الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. أهلا وسهلا بكم في برنامجكم المفضل واضح وصريح. أهلا وسهلا ኣሕዋትን ኣሓትን ኣብ ተከታታሊት ፕሮግራም ብሩህ ግልፂ ትብል ናይ ቀፃሊ መደብና ትቐርብ ካብ ናይ ኩላትና ዓርቢ መዓልቲ ትቐርብ እያ። እንሻላህ ድልዋት ክትኮኑ ባዕሉ ምሉእ ከምዚ ለይቲ መዓልቲ ትፅበይዋ ንሕና እውን ተዳሊና እንሻላህ። እዚኣ ነገር እዚኣ ናብ ኩሉ ሰብ ክትበፅሕ ኩሉ ሰብ ከዓ ፈሊጡ ነዚ ነገር እዚ ተማሂሩ ኣብ ቅኑዕ መንገዲ ክመፅእ እያ ዓላማ። ዝሓለፈ ሰሙን እንታይ ኢለ ኣብ ፕሮሚስ ኣትየልኩም ነይረ? المسيح عليه السلام የሱስ እንታይ እዩ ነይሩ እምነቱ ዝብል ኣቕሪብና ክንርእዮ፣ በዚኣ ከዓ ኣስላማይ ምዃኑ ብመሰረት መፅሓፍ ቅዱስ ኢለ ፕሮሚስ ኣትየልኩም ነይረ። ብኣጋጣሚ ኮይኑ المهم ኣነ መፃእኩን ብናይ ፋሚሊ ነገር ኣጋጢሙ ግን እቲኣ ፕሮግራም ሎመዓልቲ ሒዝያ መፅእ ኣለኹ። ዝሓለፈ ሰሙን ዝሓለፈት ክሳይ እንታይ ነይራ ንዝክሮ እንታ ኸይና أركان الإسلام እቲኣን ሓሙሽተ ኣዕመድቲ ናይ እስልምና ብከመይ ጌርና ገሊፅናዮ ብመሰረት መፅሓፍ ቅዱስ የሱስ ይኣምነለን ከም ዝነበረ ኩላትና ርኢና ገንፂና ገናፂና ርኢናዮ። ኩሉ ሰብ ከዓ ተረዲእዎ እቲ ነገር ኣልሓምዱሊላህ። ሎመዓልቲ ሒዝናዮ ከለና ከዓ የሱስ እንታይ እዩ ነይሩ ሃይማኖቱ ዝብል ሒዝና ቀሪብና ኣለና። ኩላትኩም ከዓ ተመልኪትኩም ነዚ ነገር እዚ ክትርእይዎ ጥራይ ነቲ ሓቂ ዝደሊ ፈትሹ፣ ሓቂ ፈትሽዋ ስለ ዝበለ የሱስ ሓቂ ሓራ ተውፃእኩም ከም ዝበለ ልክዕ እንታይ ኢና ክንርኢ መፅሓፍ ቅዱስ ዝብለና ጥራይ እንዳረኣና እንዳሰማዕና ብሓሳብ ክንከታተሎ ኢና እቲ ነገር ማለት እዩ። تفضل أتيني برقم 1 بارك الله فيك. ቀዳማይ ነገር፣ طيب I hope ይረአ ኣሎ ክኸውን፣ ቁሩብ ይርዳእኒ እዩ ናይ ክስታይ ቁሩብ ክስታይ ኢሉ ቢሉ ኣሎ ግን ኣብ ዝመፅእ ኢንሻላ ከነመዓራርዮ ኢና። ግን ይረአ እንተሎ ፈትንዎ ዝከኣለኩም ማለት እዩ። ብኣምሓርኛ ተፃሒፉ ኣሎ፣ ብዓረብ ከዓ ተፃሒፉ ኣሎ። ናይ እዚኣ ከም መእተዊት ተጠቂመ ኣለኹ። ብድሕሪኡ ዝመፅእ ከዓ ኩላትና ብሓሳብ ክንርእዮ ኢና እቲ ነገር ማለት እዩ። ሶሪ ኣብ ቲክቶክ ዘለኹም ሼር ክብላ ቁሩብ ዝከኣለኩም ኩላትኩም ከዓ النبي صلى الله عليه وسلم እንታይ ይብል بلغوا عني ولو آية وحدثوا عن بني إسرائيل ولا حرج ይብል። ስለዚ ኣብፅሕዎ ኣብ ኩሉ ሰብ ክበፅሕ ኤክስፕሎር ግበርዎ ኩላትኩም። بارك الله فيكم። ኣብ ፌስቡክ ከዓ ሼር በልዎ ንኩሉ ሰብ ክበፅሕ። ትምህርቲ እዩ እዚ ሓደ ሰብ ንስኻ ምኽንያት ተኾነሉ يوم القيامة እንታይ ሓደ ከም ዝደሓነ ክንደይ ከም ዝደሓነ ትፈልጥ ኢኻ። ኩሉ ከዓ ሚዛን ሓሰናትኩም እዩ ዝኸውን። ብዝከኣለኩም መጠን ኩላትኩም ሼር በልዎ ማለት እዩ። بارك الله فيكم። ኦኬ ናይ ዒሳ عليه السلام የሱስ ኢሉ ፅዋዕ። ንኣብነት ሕጂ ክትግረሙ የብልኩም ካብ መእተዊት ክጥቀመላ ኩሉ ሰብ ክርዳእ እዚኣ ነገር እዚኣ ሙስሊም ዒሳ ክብልዎ እንከለዉ ኣብ ክርስትና ኣብ ኤርትራ ንኣብነት የሱስ ይብልዎ። የሱስ ኢሉ ዝፈልጦ ሰብ ኣሎ? ስለምንታይ? ልክዕ ከምቲኦም ዓረብ ድብልዋ ዘይኮነት፣ ልክዕ ከምቲኦም ዓረብ ድብልዋ ዘይኮነት። እዋ ዓረብ ደኣ ናቶም ክሳይ ኣለዎም። ሕጂ ንኣብነት ሰላሙ ዓለይኩም የሱስ ኢልዋ ኣሎ። ሎመዓልቲ ከተፀበዩኒ ክትመፅእ እያ ቃል ብቃል ካብ መፅሓፍ ቅዱስ። ኣሕዋትና ክርስትያን ኣብ ኤርትራ ሓደ ሰላሙ ዓለይኩም እንታይ ኢልካ እንታይ ይብለካ? እዚ ኣስላማይ ይብለካ ግን የሱስ ኢልዋ ኣሎ። እንታይ ሕጂ ትፀግም እቲኣ ሽም እዚኣ ከምዚኣ እዚኣ ሽም እዚኣ እዚኣ ከምዚኣ ኢልኩም እቲ ክሳይ በይናቱ ይተሃብዎ። የሱስ ይበሃል ብትግርኛ፣ ብእንግሊሽ የሱስ ድዩ ዝበሃል? ኖ ኖ ጂሰስ ይበሃል። የሹዕ ይበሃል ኣብ ክሳይ እንታ ኣቲኻ ኣብ ሩስያ እንታ ከድካ የሱዕ ይበሃል። ካብቲኦም እናቶም ነነፍሲ ወከፍ ሽም ናቱ ኣለዎ። እቲ ናይ ረብል ዓለሚን ነገር ዝፈፀሞ ብፍፁም ኣይቅየርን እዩ። ኣብ ስም ናይ መሓመድ ዝኾነ ሰብ ነናቱ ኣለዎ ድዩ? ብፍፁም የለን። ስለምንታይ እዩ? ስለምንታይ? لأنه ፕሮሚስ ክኣቱ እንከሎ ረብል ዓለሚን ዝኾነ ነገር ከም ዘይቅየር በቲ ቁርኣን إنا نحن نزلنا الذكر وإنا له لحافظون። እቲ ቁርኣን እሱ ሒዝዎ ዝመፀ إن هو إلا وحي يوحى ናይ ግድን ኣብ ምንነቱ ክረአ ኣለዎ። እቲ ሽም ናይ መሓመድ ስለምንታይ ዘይቅየር? ብቻይና ይኹን ብግሪክ ይኹን ብገለ ይኹን ብገለ ይኹን ኣብ ኤርትራ ዘለዉ ንመሓመድ صلى الله عليه وسلم መሓመድ ይብልዎ። ኦኬ ኣብ ቻይና ዘለዉ ንመሓመድ صلى الله عليه وسلم መሓመድ ይብልዎ። ስለምንታይ ኣብቲ ሽም ናይ የሱስ ከዓ ኣምላኽ ትብሎ እንተ ኾይንኩም ከም ደላታ ዘይተሓለወት? ኣይተሓለወትን፣ ኣይተሓለወትን። ስብሓንላህ። ንመለስ ዒሳ ብን መርየም መን እዩ የሱስ? ቀዳማይ ነገር ዝበሃል ሕቶ ክርዳእ። ዒሳ ብን መርየም أحد أنبياء الكرام ኣብ እስልምና ሓደ ካብቲኦም ነቢያት ዝተበለፁ ብሉፃት ዝበሃሉ ነቢያት ሓሙሽተ ሓደ ካብኦም እዩ። أولو العزم من الرسل ኢሎም ይፅውዑ። ኣርሰል እንታይ እቲ ምልክት? ነቢ መን ኣበይ ተላኢኹ? ነቢ ኣብ ቤት እስራኤል ተላኢኹ። ከምዚ ክብል እንከለኹ እቲ ሰብ ይግረም። ዋ ኣብ ቤት እስራኤል? ና ና ዝሓወይ መፅሓፍ ቅዱስ እንታይ ይብለና? ኣብቲኦም ጥፉኣት ኣባጊዕ ቤት እስራኤል እየ ተላኢኸ ይብለና። ናብ ሳምራውያን ኣይትእተዉ፣ ናብ ከነዓናውያን ኣይትእተዉ፣ ኣነ ዝልእኸኩም ዘለኹ ኣብቲኦም ጥፉኣት ኣባጊዕ ቤት እስራኤል ከዓ ይብሎም ነይሩ። እቲኦም ሃዋርያት ክልእኾም ከሎ በቦታ ቦታ ኣብ ሓደ ህዝቢ ተላኢኹ ስለ ዝነበረ፣ لم أرسل إلا إلى خراف بيت إسرائيل الضالة፣ ኣብቲኣን ኣባጊዕ ቤት እስራኤል ጥራይ እየ ተላኢኸ፣ እቲኦም ጥፉኣት ኢሉ። ልክዕ ኦኬ፣ ሓደ ካብቲኦም ኣብ ቤት እስራኤል ዝተላእከ እዩ። እንታይ ግን ኣሎ? وعلمه الله، علمه التوراة፣ ተውራት ከዓ ምሂርዎ። ተውራት ከዓ እዚ ብሉይ ኪዳን ማለት እዩ። وعلمه التوراة والإنجيل። ተውራት ክብል እንከለኹ ኣብ መጽሓፍ ቅዱስ ከዓ እንታይ ርኢና? ንኣብነት ኣብ ወንጌል ዮሃንስ 5:17፣ ንኦሪት ኸነ ወይ መጻሕፍቲ ወይ ነቢያት ቅድመይ ዝነበሩ ንዖም ክፍጽሞም መጽየ እምበር ንዖም ክንዕቆም ወይ ከዓ ሪጀክት ክብሎም ኣይኮንኩን ዝመጻኹ ይብለና። وعلمه التوراة ክብለና ከሎ ሕጂ والإنجيل፣ والإنجيل፣ ኢንጂል ከዓ እሱ ተዋህቦ። ኣብዚ ሓንቲ ነገር ኣላ፣ ከም ሰብ መጠን ጠጠው ኢልና ክንሓስበላ መጠን። ማንም ወዲ ሰብ ፍጡር ኣተሓሳስቦ ኣለዎ፣ ክሓስብ እዩ። ኣበይ ኣሎ ወንጌል ናይ የሱስ ኢለ እንተሓቲተካ፣ ወንጌል ናይ የሱስ ኣለካ ኢሎም መዓልቲ። ሉቃስ እንታይ ርኢኻ? ሉቃስ 1 ካብ 1 ጀሚርካ ስጋብ 3፣ ኣነ ግን ተጠንቂቐ፣ ብዙሓት ጸሓፍቲ ስለ ዝረኣኹ ወንጌል ዝጽሕፉ፣ ኣነ ግን ተጠንቂቐ ጽሒፍካ እንዳበለ ይጽሕፍ ነይሩ። መን እዮም እዚኦም ጽሑፋት ነናቶም ጽሑፉ ዝነበሩ? ሓደ ካብኦም በኣ ጳውሎስ እዩ ከዓ። ምስ ሃዋርያት ብፍጹም ክልተ ሰሙን ጥራይ ኮፍ ዝበለ ምሉእ ህይወቱ። ኣብ ዓረብ ከዓ ከይደ ይብል ነይሩ። ዓረብ ከይደ እዚ ግን እሱ ዓረብ ከም ዘይከደ እዚ ኩሉ የረጋግጽ እዩ። ግን ነቢ ናብ ዓረብ ስለ ዘሎ ንዕኡ ከቀራርቦ ኢሉ እምበር ናብ ዓረብ ንመን እዩ፣ ንመን እዩ፣ ኣበይ እዩ ከይዱ ዓረብ? ኣብ ዓዲ ዓረብ ከዓ ከይደ ይብል። ግን እሱ ይኮነ እቲ ኣርእስቲ ናትና፣ ነዚ ሒዝና ዘለና ሕጂ ክንቅጽል። ኦኬ፣ وعلمه التوراة والإنجيل፣ ወንጌል ከዓ፣ ወንጌል የሱስ ሎመዓልቲ ማንም ሰብ ወንጌል የሱስ ዘለዎ ሰብ የለን። እንታይ ኣለካ እሞ? ወንጌል ማሪቆስ ኣለካ። ኣበይ ኣሎ ወንጌል የሱስ ዝሓወይ? ወንጌል ሉቃስ ኣለካ። ወንጌል የሱስ ሓተካ ኣለኹ። ወንጌል ዮሃንስ ኣለካ። ኖ፣ ወንጌል የሱስ ሓተካ ኣለኹ። ወንጌል ማቴዎስ ኣለካ። ዝሓወይ ወንጌል የሱስ ይሓተካ ኣለኹ። ሓድሽ ኪዳን 28 እንድያ፣ ዕብራውያን ጸሓፊኡ ይፍለጥ እዩ። ጸሓፊኡ ይፍለጥ እዩ። ኣነ ኣብ እስልምና ሓዲስ እንተለኒ፣ ሓዲስ ሓደ ጸሓፊኡ እንተ ይፍለጥ፣ ስለዚ ደዒፍ ዝበሃል ወይ ከዓ ሪጀክት ዝበሃል። ዕብራውያን ሕጊታት ናይ ኣምላኽ ናይ መርዓን ናይ ምፍታሕ ናይ ኩሉ ነገራት ትእትወሉ ዘለኻ ዕብራውያን መጽሓፍ ጸሓፊኡ ይፍለጥ እዩ። ኣብ ውሽጢ መጽሓፍ ቅዱስ ኣሎ። ከም ሰብ መጠን ባህሪ ኣለካ ዝሓወይ። ሰብ ኢኻ፣ ብደምን ብስጋን ትንቀሳቐስ ሰብ ኢኻ። ተረዲእኻ? ንጎ ሓንቲ ሓዊ ይኮነን፣ ኣብ ገሃነም ይኮነን፣ ሓዊ ናብዚኣ ዓለም ሓንቲ ክንዲ እዚኣ ክትሕዛ ኣይትኽእልን ኢኻ። እዚ ክትፍጠር እንከለኻ ባህሪ ናይ ወዲ ሰብ ስለ ዘለካ ክትሓትት ኢኻ። ምሉእ ናጽነት ኣለካ። ፍሪደም ኦፍ ስፒች ዝበሃል ኣሎ፣ ፍሪደም ኦፍ ሪሊጅን ዝበሃል ኣሎ። ክትሓትት ኣለካ። ዕብራውያን ስመን ጽሒፍዎ ኢልካ ኣርባዕተ ነጥቢ ግበረላ። ብዝኾነ ነገር በዝን በዝን ክመናጥሉኻ እንከለዉ ኣይትውጻኣላ። ጸሓፊኡ ይፍለጥ ንዕብራውያን። እሞ ትም ኢልካ ተሰኪምካ ዲኻ ምኻድ ሓቢቢ? ተሰኪምካ ምኻድ እኮ ደይኮነ? እቲ ሓቂ ክትፈልጡ ኢኹም፣ ንሳ ኸዓ ሓራ ክተውፅኣኩም እያ። ብዛዕባ እቲ መፅሓፍ እዩ መስኪሩ ስለ ዝበለ የሱስ፣ ዕብራውያን ከዓ ጸሓፊ ይፍለጥ እዩ ኣሕዋተይ። ኦኬ፣ ዕብራውያን ጸሓፊ ይፍለጥ እዩ። ንዑ እንታይ ኣውፂእና? ሓድሽ ኪዳን ጥራይ፣ እቲ ሓድሽ ኪዳን ወንጌል ትበሃል ዘላ 27 እያ። እሞ 28 እንድያ ክብሉ እዮም። እዎ፣ ዕብራውያን ጸሓፊ ይፍለጠኒ የለን። ንዝኾነ ቀሺ ሕተቶ፣ ንኣባት ነፍሲ ሕተቶ። ዝሓወይ፣ ኣነ እንታይ ኮይነ፣ ስብሓንላህ፣ እሞ እንታይ ክብለካ? ብእውነት፣ ብእውነት ድሕሪ እዚኣ ቃል እዚኣ የዛርበኒ ሰማይ መሬት ዝፈጠረ ዕብራውያን ንዑ ዝፈልጦ ብፍጽም የለን። ጸሓፊ ይፍለጥ እዩ። እዚኣ ሓንቲ ቀዳመይቲ እያ። ዕብራውያን እንታይ ኣውፂእና ወይ እትዎ ጸገም የለን፣ ብዘይገድስ ንዓኻ እስኻ ወላ መጃሂል ሒዝካ ትኸይድ ተኾይንካ፣ እዚ ንዓኻ ዝምልከት ወይ ንዓኻ ዝምልከት እዩ ዝሓፍተይ። ግን ኣብዚ እንተ ኣቲና እንታይ ኣሎ እቲ ጸገም? ዓቢ ጸገም ንኩላትና ክርዳእና ዝግብኦ፣ ኣብ 28 እንድያ እቲ ሓድሽ ኪዳን ምስቲ ዕብራውያን ወላ እቲ ጸሓፊ እንተ ዘይፈለጥ ንዓኻ ዝምልከት እዩ። እዚ 28 14 ፍርቂ ናቱ ዕብራውያን እንተ ኣውፂእካ 13 ይተርፍ። 13 ናይዚ ሓድሽ ኪዳን ዝሓወይ ጳውሎስ ጽሒፍዎ። ጳውሎስ ጽሒፍዎ። ካብ ሃዋርያት ኣይኮነን። ኣነ ሃዋርያት ክምረጹ እንከለዉ ትስኹም 12 ኣብ መንገዲ፣ ኣብ ነገስቲ ኣቦይ ኣብ ገነት ክትመርሑ ኢኹም ኢልዎም የሱስ ንበብሓደ ክመርጾም እንከሎ ኣብኦም ኣይነበረን። ኣብኦም ኣይነበረን። ንፈልጥ ኢና። ኣብ ሮሜ እንታይ ኢኻ? ኣብ ሮሜ 9 ካብ 1 ጀሚርካ እንታይ ኢኻዮ? ሂስትሪ ናቱ ይቀትል ከም ዝነበረ፣ የሳግግ ከም ዝነበረ፣ እንደገና ካብ መልእኽትታት ወሲዱ ኣብዚ ብግቶ ቤተ ክርስቲያናት ይወስዶም ከም ዝነበረ፣ እዚ ሂስትሪ ናቱ ፍሉጥ እዩ። ንሃዋርያ እስጢፋኖስ ከዓ ዝቀተለ እሱ ምዃኑ መጽሓፍ ቅዱስ ይምስክረሉ ዝሓወይ። እዚ እቲ ህይወቱ ዝነበረ። እሞ ሰብ ካብ ሓደ ቀታልን፣ ካብ ሓደ ኣጥፋኢን፣ ካብ ሓደ ንጣቁት ዝግዛእ ሲ ኣብ መንጎ ሓንቲ ደቂቅ ሲ ቅዱስ ይቅየር ዝሓወይ? እሞ እዚ ነቲኦም ሃዋርያት ይምልከቶም ድዩ? ኦፍ ኮርስ። ኦፍ ኮርስ፣ ለይቲ መዓልቲ ምስኡ ዝሳቀዩ ዝነበሩ በዓል በርናባ ሓደ ካብቲኦም ዓበይቲ ወንጌላት ኣይኮነን ድዩ? እሱ ደይጽሕፍ ነይሩ። ንኣብነት ዮሃንስ፣ ብጀካ ሓንቲ ወንጌል ዮሃንስ እቲ መልእኽቲ እንታይ ኣለዎ? ሓንቲ የብሉን። እዚታት ኩሉ ጠፊኡ፣ እቲ ሓደ ከምዚ ዘሳድድ ዝነበረ ሰብ፣ እሱ ልዕሊ ነቢያት ክቅጸር፣ ፍርቂ ናይቲ ሓድሽ ኪዳን እሱ ክወስዶ፣ ጸሓፊ ይፍለጥ እዩ። እንታይ እንዳበለ ጽሒፉ ከዓ ዝገርመኩም፣ እዚ 13 ደብዳቤታት ጽሒፉ እንካ እንከሎ፣ ኣብ ቀዳማይ ቆሮንቶስ 7:12፣ እዚ ኩሉ ክጽሕፈልኩም እንከለኹም ዘሕዋተይ፣ ካብ ኣምላኽ ትእዛዝ የብለይን። እሞ እንታይ እዩ ምስ በልዎ ከዓ፣ ትእዛዝ የብለይን ሓሳበይ እብል ኣለኹ። ሕሰቦ፣ ትእዛዝ ኣምላኽ የብለይን፣ ኣርባዕተ ነጥቢ። እንታይ እዩ እዚ እሞ? ሓሳበይ ይብል ኣለኹ እንዳበለ፣ እንደገና ትርጉም ናይቲ መጽሓፍ ቅዱስ ቃል ቀታሊ ስለ ዝኾነ፣ ናይ ሕደ እዩ ስለ ትርጉም፣ ስሒብ እንተ ኣቢልካያ ኣብ ኣብ 25 እንተወሪድካ ትርጉም ናታ ኣባላ እንታይ ኢላ? ስብሓንላ፣ እዚ ሓሳበይ እምበር ካብ ኣምላኽ ብፍጹም ትእዛዝ የብለይ እንዳበለ ጽሒፉልካ ኣሎ። እዚ ፍርቂ ናይ ሓድሽ ኪዳን፣ ፍርቂ ናይ ሓድሽ ኪዳን። ከም ኤግዛምፕል ከረዳእካ፣ ንሕና ቅዱስ ቁርኣን ኣለና 114። ፍርቂ እንተመቒልካ፣ እዚ ፍርቂ እስከ ጸሓፊኡ፣ ንኣብነት ፍርቁ ገለ ጸሓፊ ይፍለጥ እዩ። እዚ ግን እቲ ዝጽሕፎ ዝነበረ፣ እዚ ናይ ኣምላኽ ኣይኮነን ናተይ እንዳበለ ጽሒፉልና። እንታይ ከም ኤግዛምፕል እንተዝኸውን ነይሩ፣ እንታይ ምበሉ? ኣብ እስልምና ሓደ ሰብ ኣይምጸንሐን፣ ኣይምጸንሐን። ግን እቲ ሕግን ስርዓት ኣለዎ፣ ሰነድ ሓዲስ ኣለዎ። እቲ ሓዲስ ከማን ይትረፍ ደኣ እቲ ቁርኣን፣ وإنه لتنزيل رب العالمين፣ ንሱስ ካብ ረብ ዓለሚን ዝወረደ እዩ። نزل الروح الأمين፣ እቲ መንፈስ ቅዱስ የሱስ፣ እቲ መንፈስ ቅዱስ ገብርኤል ሒዝዎ ወሪዱ፣ نزل به الروح الأمين على قلبك፣ ኣብ ውሽጢ ልብኻ፣ لتكون من المنذرين፣ እዚኦም ህዝቢ ካብ ጸልማት ናብ ብርሃን ክትመርሖም ኣብ ውሽጢ ልብኻ ሒዝዎ ወሪዱ። እዚ ኸኣ ዝገርመኩም እዎ፣ እቅራእ ክብሎ እንከሎ፣ እቅራእ ክብሎ እንከሎ፣ እዚኣ ትንቢት ናይ የሱስ፣ ናይ ነቢና መሓመድ ሰለላሁ ዐለይሂ ወሰለም ኣብ እስያስ 29:12 እንታይ ርኢኻያ? እሞ ኸ ነቢ ጽሑፍ ንባብ ዘይፈልጥ ነቢ እንካ እሞ ኣንብብ ይበሃል፣ እሱ ኸ ኣንቢበ ይፈልጥ እየ ኢሉ ይምልስ ኢሉ እቲ ትንቢት ናቱ ኣብኡ ኣሎ። እዚ ነቢ እዚ ስብሓንላህ እቅራእ ክብሎ እንከሎ ቀዳማይ ነገር ግን እዛ ኣርእስቲ ስለ ዝኾነ ብካሊእ ኣርእስቲ እስፍሕ ኣቢና ክንጸሊ ኢና፣ ጸገም የሎን። I promise you guys፣ ኣብ ቃል ይኣትወልኩም፣ ቃል ብቃላ ካብ ውሽጢ መጽሓፍ ቅዱስ መሓመድ ትብል ሓሙሽተ ግዜ ብዕብራዊስ ኣብ ቅድሚ ክልተ ዓይንኹም ስክሪን። I promise you, promise፣ እዚ ቃል እዩ ካበይ። ሓሙሽተ ግዜ መሓመዲም፣ መሓመድ፣ ኣሕመድ፣ ሓሙሽተ ብዕብራዊስ እንዳምጻኹም ክልተ ዓይንኹም ክትርእይዋ ኢኹም። ኦኬ፣ ስብሓንላህ፣ እቲ ናይ ቲክቶክ ተዓጽዩ፣ ሪፖርት ሪፖርት ተገበሩ ግን ሶሪ። ከምኡ እንድዩ፣ على كل حال دقيقة مش نفس خلينا هنا بتاع التيك يعمل ريبورت ريبورت ويسكروه። ቲክቶክ ተዓጽዩ ኣሎ፣ ክኸፍት እዩ። ኦኬ፣ ኤኒወይ፣ ፌስቡክ ይቕጽል ኣሎ። ናይ ቲክቶክ ኣዕጽዮሞ ነይሮም፣ ተኸፊቱ ኣሎ ካብ ብሓድሽ። የህ፣ ባረከላሁ ፊኩም። የስ፣ ተመሊሰልኩም ኣለኹ ናይ ቲክቶክ ኣሕዋት ዘለኹም። ሓሙሽተ ግዜ፣ ቅድሚ ሕጂ ስጋብ ሕጂ ሓንቲ ኢኹም ርኢኹም ዘለኹም። ወላሂ የሕዋት ዝገርመኩም ኸኣ፣ መበገሲ ናይ መጽሓፍ ቅዱስ ኣበይ ዕብራዊስ፣ ንሕና ዝኾነ ጌጋ እንተጋጢሙ ኣበይ ኢና ንምለስ? ኦኬ፣ ካብቲ ሓሳበይ እንድየ ወፂአ፣ ብዙሕ ስለ ዝኾነ እስከ ንግደፎ፣ ጸገም የለን። እዛ ለይቲ ዘማዊት ትብላ ዘሎ የሱስ፣ ወላሂ ኣብቲ ሓድሽ፣ ኣብቲ ብሉይ፣ ኣብቲ ዕብራዊስ ብፍጹም የላን። መበገሲ ናይ መጽሓፍ ቅዱስ ከኣ እቲ ዕብራዊስ እዩ። ዝሓወይ፣ ከም ሰብ ደምን ስጋን ዘለካ ሰብ ኢኻ፣ ትንቀሳቐስ ኢኻ። ሰብ ንዓኻ ካብ ሕልና ተበጊሱ እዚ ኩሉ ግዝኡ ሰዊኡ ህይወቱ ክሳብ ኣቢሉ ለይትን መዓልትን እንዳጻዕረ ነዚ ንዓኻ ክፈርሕ እምበር፣ መን ኣሎ ካባኻ ዝረኽቦ? ካባኻ ዝረኽቦ ማንም ሰብ የብለይን ኣነ። ወይ ካባኻ ዝረኽቦ ሰብ የብሎም። ግን እቲ ሓቂ ክትፈልጥዋ ኢኹም፣ ሓራኻ ክተውፅኣኩም እያ ካብ ዝበለ እቲ ሓራ ክትፈልጦ። ወላሂ ልዓዚም ኣሕዋት፣ እቲ ዘማዊት፣ ካባኹም ሓጢኣት ዘለዎ ክሳይ ይግበራ ዝበለ፣ ወላሂ ብፍጹም የላን ኣብቲ መበገሲ ናይ መጽሓፍ ቅዱስ። ጌጋ እንተጋጢሙ ኣነ ኩሉ ቋንቋታት ዘሎ ናብ ቁርኣን ኣበይ ኢና ንምለስ? ኣብ ዓረብ ኢና ንምለስ። መመለሲት ናትኩም ከዓ እቲ ሂብሩ እዩ። ኣብ ሂብሩ የላን፣ የላን ብፍጹም። እቲ መበገሲ ናይቲ መጽሓፍ ቅዱስ። እዚ ይኮነ ፕሮግራምና፣ ፕሮግራም እዚ ካልእ ስለ ዝኾነ ካብቲ ክሳይ ከይወፅእ ንመለስ። ويعلمه الكتاب والحكمة። እንደገና ከዓ ስብሓንላህ እንታይ ይገብሮ እዩ? እንታይ ገይሩ የሱስ? እቲ ሓድሽ ኪዳን ከዓ ተዋሂቡ። إنه جاء مصدقا لما في التوراة፣ ነቲ ኣብ ተውራት ዝነበረት ንዓ ክፍጽማ መጺኡ። ልክዕ ኣብ ቅዱስ ቁርኣን እውን ከምኡ እዩ ዝብለና። أأتيني برقم 1، بارك الله فيك። يعلمه الكتاب والحكمة፣ እቲ ኣብ ተውራት ዝነበረ ንዕኡ ከረድኦ። أرسله إلى بني إسرائيل إنه جاء مصدقا لما في التوراة፣ ነቲ ኣብ ተውራት ዝነበረ ንዑስ ክፍጽሞ። ኦኬ፣ مصدقا لما في التوراة أي مقررا بها፣ ንዓኣስ ተቐቢሉ፣ ومؤمنا بها፣ ብኣ ከኣ ኣሚኑ፣ ومؤمنا بها إلا أنه نسخ፣ ግን እቲ በዓል ፍርቁ ዝነበረ ሓላል ዝነበረ ሓራም ዝነበረ ሓላል ገይርዎ፣ ፍርቁ ነገራት እቶም በኒ እስራኤል ብትዕቢት ዝገበርዎ ነሩ፣ ኣብ ፕሮሚስ ኣትዮም ድሓር ከኣ ዘይፈጸምዎ፣ ንኣምላኽ ከምዚ እንተጌርካና ከምዚ ክንገብረልካ ኢና፣ ከምዚ እዚ ሓራም ክንገብሮ ኢና ኢሎም ባዕሎም ኣብ ነፍሶም ብነዝር ኣትዮም ሓራም ኮይኑ ዝነበረ ብመንገዲ ናይ የሱስ፣ ብፍቃድ ናይ ኣምላኽ ናይ ኣላህ ስብሓነ ወተዓላ ሓላል ገይርዎም። እንታይ ገይሩ? يعني غير بعض الشرائع፣ ገለ ኣመዓራርዩ። ኩሎም ነቢያት ሸሪዓ እንዳኣመዓራረዩ እዮም ዝመፁ ዝነበሩ። ሕጂ እንታይ ኮይኑ? وأباح لأتباعه بعض ما حرم فيها፣ ሓራም ዝነበረ ከኣ ነቲኦም ሃዋርያት ፍርቁ ሓላል ገይሩሎም ብፍቃድ ናይ ኣምላኽ። ቅዱስ ቁርኣን እንታይ ይብለና ከምዚ ትሪእዎ ዘለኹም ኣሕዋት? ويعلمه الكتاب والحكمة والتوراة والإنجيل። ኦኬ፣ መጽሓፍ ከምዚ ንብሎ ዘለና፣ ورسولا إلى بني إسرائيل፣ ኣብቲ ኣብ ቤት እስራኤል ከኣ ተላኢኹ ነይሩ። أني قد جئتكم بآية من ربكم፣ ኣነ ካብ ኣላህ ስብሓነ ወተዓላ ብተኣምር ገይረ መጺአኩም ኣለኹ። أني أخلق لكم من الطين كهيئة الطير። ኦኬ፣ ብፍቃድ ናይ ኣምላኽ ብዑፍ ገይረ፣ ብጭቃ ገይረ እንታይ ይገብር? كهيئة الطير፣ ርግቢት ይሰርሓልኩም። فأنفخ فيه فتكون طيرا بإذن الله፣ ብፍቃድ ኣምላኽ ከኣ ኡፍ ምስ በልኳ እንታይ ትከውን? ርግቢት ትኸውን። ብፍቃድ ናይ መን? ብፍቃድ ናይ ኣምላኽ። ኣበይ ኣሎ ከምኡ ዝብል ፍቃድ ኣምላኽ? ኣብ ወንጌል ዮሃንስ 5:3፣ ካብ ነፍሰይ ዝኾነ ነገር ክገብር ኣይክእልን እየ፣ ኩሉ ስልጣን ካብ ኣምላኽ ዝተዋሃብክዎ ብናይ ኣምላኽ እዩ ዝገብሮ እንዳበለ ኩሉ ይምህረካ። ብናቱ ሓይሊ እዩ ትብሉ። ይሕዋት የጥፍኡኩም ኣለዉ። እቲ ሓቂ ብፍቃድ፣ ካብ ነፍሰይ ሓንቲ ይገብርን እየ ኢሉካ። ርዱእ እዩ። ርዱእ እዩ ዝሓወይ። ከማኻ ሰብ ኢና፣ ከማኻ ሕልና ዘለና ኢና። ብስጋን ደምን ንንቀሳቐስ ሰብ ኢና ዝሓወይ። ኦኬ፣ ልክዕ እቲ ዘሎ እዩ ምባልካ ዘለኹ። እዋዕ፣ ተገሊጹለይ፣ ሪአዮ፣ ሰሚዐዮ፣ እዋዕ። ሓወይ፣ ድመጻካ። ብዙሕ ብዙሕ ሕለ እዚኦም ህንዱስ ከማን ብለይቲ ድመጾም ኣምላኽ ናቶም ኣለዎም ናይ ቡዛ። ከከም ሰይጣን ከም ድላይ ጳውሎስ ኣይነገረካን ድዩ? ሰይጣን ሲ ከም ኣምላኽ ከም መልኣክ ኮይኑ ይመጻካ ወይ ከም ብርሃን ኮይኑ ይመጻካ ኢሉካ። እወ፣ ስለዚ ኸዓ ንሕና ብፍጹም ሙስሊም መጠን ነቢያት ስእሊ ናቶም ኣይንኣምን ኢና። ስለዚ በቲ ንስኻ ኣሚንካሉ ዘለኻ ስእሊ ብከምኡ ኮይኑ ክመጻካ እዩ ሰይጣን፣ በዚ ናይ የሱስ ትብሎ ዘለኻ። ግን የሱስ ብፍጹም ኣይኮነን እዚ ስእሊ እዚ። ንቀጽል። فينفخ فيه فتكون طيرا بإذن الله፣ ብፍቃድ ኣምላኽ ከኣ እዚኣ ርግቢት ዑፍ ትኸውን፣ ርግቢት ትኸውን። وأبرئ الأكمه والأبرص፣ ነቲ ዕዉርን ነቲ ጻዕዳ ጻዕዳ ዘለዎ ብፍቃድ ናይ ኣምላኽ ይፍውሶ። وأحيي الموتى بإذن الله፣ ብፍቃድ ኣምላኽ ከኣ ካብ ምዉታት የትስእ። ኩሉ ብፍቃድ ኣምላኽ ዝኸውን። እወ፣ ኣይትገረም፣ ብፍቃድ ኣምላኽ ኣበይ ኣላትካ? ካብ ነፍሰይ ማንም ክገብር ኣይክእልን እየ። ወንጌል ዮሃንስ 5:30 ጠጠፍ ኣቢሉካ ኣሎ። ኣበይ ትነጽጎ? ኦኬ። وأنبئكم بما تأكلون وما تدخرون في بيوتكم። ኣብ ጥሜት ክመጽእ እንከለኻ እንታይ ከም ትበልዕዎ፣ እንታይ ከም ሴፍ ትገብርዎ ኣብ ገዛኹም ክነግረኩም እዩ። እዚ ሓደ ካብ ተኣምር እዩ ኢልዎም። وتدخرون في بيوتكم إن في ذلك لآية لكم። እዚ ኸኣ ተኣምር እዩ ንዓኹም፣ إن كنتم مؤمنين፣ ትኣምኑ እንተኾይንኩም ይብሎም ኣሎ። ومصدقا لما بين يدي፣ እዚ ተውራት ከኣ ምሳይ ዘሎ ብኡ ዝኣመንኩ፣ ولأحل لكم بعض الذي حرم عليكم፣ እቲ ሓደ ሓራም ዝነበረ ከኣ ኣብዚ ተውራት ንዑ ሓላል ክገብረልኩም ኢልዎም። ኦኬ፣ وجئتكم بآية من ربكم፣ ብተኣምር ከይረ ካብ ኣምላኽ መጺእኩም ኣለኹ። እንታይ እቲ ተኣምር ከ? እዋ፣ ወዲ ሰለስተ ኣርባዕተ መዓልቲ እንከሎ፣ ወዲ በቃ ኣብ ማህዲ እንከሎ ዝተዛረበ ነዲኡ ዘድሓና። እዚኣ ተኣምር እዚኣ ብፍጹም ኣይትረኽባን ኢኻ፣ ብጀካ ኣብ ቅዱስ ቁርኣን። እንታይ ኢሉ? إني عبد الله آتاني الكتاب وجعلني نبيا وجعلني مباركا أينما كنت وأوصاني بالصلاة እንዳበለ ኣቦ ኣምላኽ እዩ ንዓይ ነቢ ኹኒ እንዳበለ ይዛረብ ነይሩ። እዚ ተኣምር እዚ ኸኣ ብፍጹም ኣብ ናትኩም ሳይ ኣይትረኽብዎን ኢኹም። ولأحل لكم بعض الذي حرم عليكم وجئتكم بآية من ربكم فاتقوا الله وأطيعون። ረቢ ፍርሑ፣ ንዓይ ከኣ ተኣዘዙን። ተኣዘዙ፣ ኣብ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ ይብል ስለ ዝነበረ እቲ ክስታይ ማለት እዩ። رقم 2 ንኣቱ። رقم 2፣ ኦኬ። እንታይ ኢሉ? وقال الله سبحانه وتعالى، وقفينا على آثارهم بعيسى ابن مريم። ነቢያት ብዙሓት ንልእኽ ኢና ቤት እስራኤል፣ ግን ብድሕሪኡ وقفينا على آثارهم بعيسى ابن مريم፣ ብየሱስ ወዲ ማርያም ከኣ ድሕሪ እቲኦም ነቢያት መጹ ዝነበሩ የሱስ ልኢኽና። مصدقا لما بين يديه፣ ነቲ ተውራት ኣሚኑ ብኡ። ኦኬ፣ بين يديه من التوراة وآتيناه الإنجيل፣ ኢንጂል ትበሃል ሂብናዮ። ዝሓወይ፣ ነፍስኻ ሓቲትካ ከም ሰብ መጠን፣ ከም ሰብ መጠን ጽባሕ ንግሆ ወላሂ ልዓዚም ንምለስ ነርና እንተንኸውን ክንድዚ ግዜና ማይጥፋእና ምሳኹም። ወላሂ ንምለስ ነርና እንተንኸውን ኣምላኽ ፈሊጠካ ሕጂ ክግዛእካ ኢልካ ክትሓቶ ንኣብነት እዚ ነይሩ እንተትኸውን ኣይምሓተትኩካን። ሓንቲ ዝገረመትኒ እንታይ ኣላ የሕዋተይ፣ ኣብ ማርቆስ 10:18፣ ካብ 17 እንተሪእኹማ ኣነ ኣምላኽ ኣይኮንኩን እግዚኣብሄር ኣይኮንኩን ድብል እንታይ ኢሎም ይምልስዋ ኣለዉ? ስጋብ ሎምዓልቲ ባባ ሽኑዳ ዝበሃል ቅድሚ ዓመታት፣ ቅድሚ ክንደይ ዓመታት ድባላ ናይ ኦርቶዶክስ ድማላሳ ስጋብ ሎምዓልቲ ንዓይ ይጥቀሙ። ንዓይ ይጥቀሙ። እወ፣ ስለምንታይ ኣምላኽ ኣይኮንኩን ይብል ኣሎ? ከመይ ጌርካ ኣምላኽ ትብሎ ኣለኻ? ምስ እንታይ ኢልናዮም እንታይ ይብሉና? ስብሓንላህ። እወ፣ ንሱ ኣምላኽ ክብል እየ ኢሉ ስለ ዘይወረደ። እወ፣ እሞ ኸ ሰብ እየ ኢሉ። ሰብ ስለ ዝኾነ። ኣምላኽ እንተደልዩ ተዲ ስለምንታይ ይብላ? ይሕዋት፣ እቲ ነገር ቅድመና እዩ ዘሎ። ጸሊምን ጻዕዳን ክትፈልዮ ኣለካ። ኦኬ፣ እንደገና ኸኣ፣ آثارهم وقفينا على آثارهم بعيسى ابن مريم مصدقا لما بين፣ ነቲ ተውራት ንዑ ክሳብ ከብል፣ ነቱ ንዑ ክፍጽም፣ وآتيناه الإنجيل፣ ኣበይ ኣሎ ወንጌል የሱስ? ወንጌል ከኣ ሂብናዮ። ወንጌል የሱስ ኣበይ ኣሎ? መልእኽትታት ናይ ጳውሎስ፣ መልእኽትታት ናይ ሃዋርያት፣ ናይ ገለ፣ ናይ ገለ እንዳበልከኒ፣ ናይ ማርቆስ፣ ሉቃስ፣ ገለ እንዳበልከኒ፣ ቀጽል ከም ድላይካ፣ ከም ድላይካ። وآتيناه الإنجيل فيه هدى፣ ጋይድ ዝገብር ነገር ኣለዎ። ሁዳ ኣብ ብርሃን ዝጽዋዕ ኣለዎ። እዚ ወንጌል ይብለካ ኣሎ። ኣበይ ኣሎ ግን ወንጌል ናይ የሱስ? ሰላምታ ይብጽሖ እሱን ኣዲኡን። وآتيناه الإنجيل فيه هدى ونورا፣ ብርሃን ከኣ ኣለዎ። ومصدقا لما بين يديه፣ እንደገና ከኣ እዚ ወንጌል ንዑ፣ እዚ ወንጌል ዝብለኩም ዘሎ ንኦሪት ዘፍጥረት ከም ድነጽቆ በይኑ ኣብ መጨረሻ ከምጽኣልኩም እየ። እዚ ጳውሎስ ከም ድነጽቆ፣ ብፍጹም ከም ድነጽቆ። ومصدقا لما بين يدي من التوراة وهدى وموعظة للمتقين፣ ጋይድ ዝገብር ከኣ፣ وموعظة ንሰብ ከኣ ካብ ጸልማት ደብሪ ጋይድ ዝገብር፣ وموعظة للمتقين እንደገና ከኣ ደዘኻክር ካብ ጸልማት ናብ ብርሃን ዝወስድ። ኦኬ፣ ብዙሓት ሕጂ ይሓቱ፣ እሞ ከምዚ እንተሎ ቅዱስ ቁርኣንኩም ሲ ከመይ እዩ፣ እንታይ እዩ ነይሩ ሃይማኖት ናይ የሱስ ዝብል ሕቶታት ክለዓል እዩ። ከመይ ከ ይሰግድ ነይሩ? ጠይብ፣ እስኹም ከምዚ ኢኹም ትሰግዱ፣ ስግዳት ናትና ከኣ ንሕና ኣብ ዕንጨይቲ ኢና ንሰግድ። እስኹም ከምዚ ትጸውሙ፣ ንሕና ከኣ ከምዚ ኢና ንጸውም። እንታይ እዩ ነይሩ ሃይማኖቱ ዝበሃል ሕቶ ክለዓል እዩ። ሕቶ ክለዓል እዩ። ኮሽ ማሪክ እዚኣ ከኣ ኩላትና ክንገብረላ። ንስኣል፣ ንሓትት ንሕና። كيف كان يصوم؟ ከመይ ገይሩ ይጸውም ነይሩ የሱስ? كيف كان يغتسل؟ ከመይ ገይሩ ይሕጸብ ነይሩ የሱስ? هل كان يسجد مثل المسلمين؟ ከምዚኦም ሎመዓልቲ ሙስሊም ዝሰግድዎ ዘለዉ ይሰግድ ነይሩ? هل كان يركع على ركبته؟ ኣብ ኣብራኩ ዶ ይረክዕ ነይሩ? ወይ ከዓ ኣብ ዕንጨይቲ ይሰግድ ነይሩ ከምዚኦም ናይ ክርስትያን? هل كان يصوم مثل المسلمين? ከምዚኦም ኣስላም ዶ ይፀውም ነይሩ ብጥሜትን ብፅምኢን ካብ ንግሆ ስጋብ ምሸት? أم كان يصوم مثل النصارى من ذوات الأرواح? ወይ ከዓ ከምዚኦም ክርስትያን ጥራይ ካብ ሰለጣን ካብ ገለን ወዲ ገለን ዝፀውሞ ከመይ እዩ ነይሩ እቲ ፆም ናቱ ወይ እቲ ሰላት ናቱ? أم كان مثل النصارى يوجه? ከመይ ከ ነይሩ እቲ ምስጋድ ናቱ? ልክዕ ብጅብሃቱ ድኒን ኢሉ ልክዕ ኣብ ኣምላኽ ይሰግድ ነይሩ? ከመይ ከ ንመን ይሓትት ነይሩ? ልክዕ ከምዚኦም ኣስላም ኣላህ እንዳበሉ ናብ ሓደ ይፅውዑ ዘለዉ ከምኡ ይፅውዕ ነይሩ ዋላ ናብ ኣብ ወልድ መንፈስ ቅዱስ ናብ መን ይሰግድ ነይሩ ዝብል ሕቶታት ከም ሰብ መጠን ክለዓል እዩ። እዚ ሕቶታት ከዓ ኣይትገረም፣ ሰብ ምዃንካ እዚ ሰብ ዘብለካ ነዚ ሕቶታት ስለ እትሓትት ማለት እዩ። الإجابة መልሲ ናብዚ ክንምልስ እንተኾይና ሕጂ ንኣብነት أتيني برقم 3 الله يرضى عليك። ቀዳማይ ነገር እንታይ ኢሉና የሱስ ሰላምታ ይብፅሖ? ኦኬ፣ ፈትሹ الكتب እንታይ ኢሉና? መፅሓፍቲ ፈትሽዋ። መፅሓፍ ቅዱስ እዩ ዝመልሰና ነዚ ሕቶታት ኩሉ እዚ። እንታይ ኢሉና የሱስ ሰላምታ ይብፅሖ እሱን ኣዲኡን? والإجابة هذا فتشوا الكتب መፅሓፍቲ ፈትሽዎ። لأنكم تظنون أن لكم فيها حياة أبدية ናይ ዘለኣለም ህይወትኩም ናብ ኣላ ኢኹም ዝመስለኩም ፈትሽዋ። ግን እሳ ትምስክረለይ ብዛዕባይ። እዎ እሳ ትምስክረሉ እምበር ሰላምታ ይብፅሖ። እሳ ትምስክረሉ። እንታይ ኢላ እስኻ፣ እንታይ ኢላ እዚኣ ንዕኡ ዝምስክራ ነገራት እንተ ርኢናዮ መፅሓፍ ቅዱስ እንታይ ይብለና? أنا لا أقدر፣ ኣነ ቀዳማይ ነገር ካብ ነፍሱ ክንሪኦ እንተ ኾይና፣ أنا لا أقدر أن أفعل من نفسي شيئا። እወ፣ ኣነ ማንም ክገብር ኣይክእልን። ይሕዋት ፅሑፍ ዘሎ ነገር ፃዕዳ እንከሎ ከመይ ገይሩ ብጫ እዩ ወይ ፀሊም ይብለካ? እቲ ዓይንና እኳ ዝፈጠረና ኣምላኽ እዚ ፃዕዳ እንከሎ ንኣምላኽ መፂአ እዚ ዝረኣኽዎ ፀሊም እዩ ክትብሎ ወይ ክትቆሸሾ ኢኻ ወይ ከዓ እቲ ስኻ ዓይኒ እሱ ዝፈጠራ ማለት ከም ዓይኒ ትቆፅሮ የለኻን። أنا لا أقدر أن أفعل من نفسي شيئا ኣነ ካብ ነፍሰይ ማንም ክገብር ኣይክእልን። ሕተት። ፅባሕ ንግሆ ጓልካ ጓል 10 ዓመት ምስ ኾነት ክትሓተካ እያ። ወዲ 20 ዓመት ተሓታቲ ኢኻ፣ መስኡልያ እዩ እዚ። أنا لا أقدر أن أفعل من نفسي شيئا ፅሑፍ ኣሎ ይሕዋት፣ ኣብ ፅሑፍ ቅድሚ ክልተ ዓይንና ኣሎ። أنا لا أقدر أن أفعل من نفسي شيئا ካብ ነፍሰይ ማንም ነገር ክገብር ኣይክእልን እየ። እንታይ ትብሎ? ካብ ሰብ መጠን ባህሪ ናይ ወዲ ሰብ ዘብለካ ሕቶ እዩ። ካብ ነፍሰይ ማንም ክገብር ኣይክእልን እየ። ኣምላኽ ትብሎ ዘለኻ ዝሓወይ፣ ካብ ነፍሰይ ማንም ዝኾነ ነገር ክገብር ኣይክእልን እየ። ኣርባዕተ ነጥቢ። كما أسمع أدين ከምቲ ዝሰምዖ ይፈርድ። ስለምንታይ? لأني أحكم وحكمي عادل ፍርደይ ከዓ ቅኑዕ እዩ። ቅርፅ ከይተብላ لأني لا أطلب مشيئتي ፍቃደይ ኣይኮንኩን ዝጥቀም፣ ፍቃድ መን? ናይቲ ኣቦ ዝለኣኸኒ። ኣይ ከምቲኦም ኣስላም ዝኣምኑላ ዝነበሩ ورسولا إلى بني إسرائيل ፍርዲ ናይ መን እዩ? ናይቲ ኣቦይ ዝለኣኸኒ። ኣብቲኦም ኣባጊዕ ቤት እስራኤል እየ ተላኢኸ። ነቢ ምዃኑ ልኡኽ ካብ ኣምላኽ። ንቀፅል እንተ ርኢናዮ ከዓ والإجابة إذن أنا لا أقدر أن أفعل من نفسي እንዳበለ ከዓ ብምንታይ ኢና ከዓ ኣብ ማርቆስ 13:57 እንተ ርኢናዮ እንታይ ይብለና? ورفضوا فقال لهم يسوع ሪጀክት ምስ በልዎ ንየሱስ ሰላምታ ይብፅሖ እሱን ኣዲኡን ሪጀክት ምስ በልዎ እንታይ ኢልዎም? ورفضوه فقال لهم يسوع ሪጀክት ምስ በልዎም እንታይ ኢልዎም? لا نبي بلا كرامة إلا في وطنه وفي بيته። ነቢያት ኩሎም የሳድድዎም ነይሮም of course። እቲ ነቢ ግን ክብረት ዘለዎ ኣብ ውሽጢ ሃገሩ ኣብ ውሽጢ ገዛኡ ኢልዎም። እዚ ከዓ ብዛዕባ ነፍሱ እንታይ ይምስክር ኣሎ? ነቢ ምዃኑ ይምስክር ኣሎ። ብዛዕባ ነፍሱ ነቢ ምዃኑ ይምስክር ኣሎ። ክብር ሓፍተይ ንቀፅል እንተ ርኢና ከዓ እዚ ንሕና ምን እዮም? وهذا ما يعتقده المسلمون እዚ ንሕና እቶም ሙስሊም ንኣምነሉ እዚ እቲ እምነት። إنه رسول إلى بني إسرائيل ኣብ ቤት እስራኤል ዝተለኣኸ ነቢ። إنه واحد من الثالوث أبدا ኣንጻሩ ነቲኦም ኣሕዋትና ክርስትያን ዝኣምንሉ እንታይ ኢሎም ይኣምኑ? ሓደ ካብቲኦም ስላሴ እዩ፣ ወዲ ኣምላኽ እዩ፣ እሱ ቃል ኣምላኽ እዩ፣ እሱ ወዲ ኣምላኽ እዩ፣ እሱ ከምኡ እንዳበሎም ጳውሎስ ስለ ዝበሎም እንታይ እዮም ጳውሎስ ዝገርመኩም ኣሕዋት ስብሓንላህ። እሱ ብርሃን ካብ ብርሃን እዩ፣ እኮ ሓቂ ካብ ሓቂ እዩ፣ እሱ ካብ ኣምላኽ ዝተወለደ እዩ ኣይተፈጠረን እንዳበለ ብዙሕ ስለ ዝበሎም ማለት እዩ። ከምዚታት ወዲ ከምሲ ስለ ዝበሎም እዚ ነገራት እዚ ስለ ዝበሎም። ኦኬ፣ መጽሓፍ ቅዱስ ንርኢ ሕጂ ኸዓ أتيني بعديها وانتبه لي للوقت يا مشرف، أنا ما ملاحظ الوقت إلا أشوفه، ممكن أشوفه في الفيسبوك عشان الفيسبوك يوريني 22 دقيقة. طيب أوكي، باقي لنا تقريبا 3 دقائق. أوكي، ኣብ ሉቃስ 6:10 እንተ ርኢና وفي تلك الأيام خرج ليصلي። ሕጂ ጀሚርና ኣለና እቲኣ ምስጋድ። ኣብዚኣ ኣላትኩም ኣሕዋት፣ ነፍስኻ ክትፈልጥ እንተ ደሊኻ የሱስ ከመይ ነይሩ ይሰግድ ነይሩ፣ ከመይ ይጸውም ነይሩ፣ ጥራይ ረኣዮ እቲ መጽሓፍ። ከመይ ገይሩ ይሰግድ ነይሩ የሱስ? ከምቲ ናይ ክርስትያን وفي تلك الأيام خرج ليصلي خرج إلى الجبل። ኣነ ከዓ እዚኣ ክሓቶም እንከለኹ ኖ ኖ ንዓና ክምህረና ዝሓወይ እቲ ጽሑፍ ቅድመኻ ርአ። ኣብ እቲኦም ሃዋርያት ደቂሶም እንከለዉ ገዲፍዎም ኣብ ጎቦ ከይዱ ይሰግድ ነይሩ። ኣብ ጎቦ ከይዱ ይሰግድ ነይሩ። እዚ ኩሉ ዝብለካ ዘለዎ ርእስኻ 22 ክፍለ ዘመን ኢና ዘለና። መንእሰይ ቴክኖሎጂ ዝተፈላለዩ እዩ ዘሎ መዓልቲ። እወ ተማሂርካ ካብ ኣቦኻን ኣዴኻን ትፍውሶም ፍቓድ እሶም ዘይበጻሕ በጺሕ። ካብ ኣቦና ጸኒሕና መርገም ከይና ኣይትበል፣ ወላ ዶክተር እንከለኻ ዝሓወይ። ደረጃ ስኻ ትበጽሐሎ መዓልቲ ኣቦኻን ኣዴኻን የርከብሉ። ግን እዚ ኩሉ እንዳበልና ወለዲ ክብረቶም ኣብ ርእስና እዩ። ካብኦም ዝገድል ነገር የለን ብፍጹም፣ ብፍጹም። ግን እንታይ ኣሎ? ዝኾነ ሰብ ይፈዋወጥ፣ ይተሓላለፍ ትምህርቲ ናቱ፣ በቲ ፍልጠት ናቱ፣ በቲ ጥበብ ናቱ። እዚ ኩሉ እንዳበልና። ኦኬ። وقضى ليلة كلها፣ ለይቲ ኩላ ሰላቱ ኣሕሊፍዎ። ለይቲ ኩሉ ኣበይ ነይሩ? ሃዋርያት ደቂሶም ነይሮም። ጎቦ ከይዱ ይሰግድ ነይሩ። ናብ መን ይሰግድ ነይሩ? ኣምላኽ። እንተኾይኑ። ኢማጂን ግበሮ መዝሓወይ፣ ኣምላኽሲ ናብ ኣምላኽ ይሰግድ ነይሩ ኢልካ ከምዚ እንታይ ኢልካ? ዋዕ። ንጓልካ ከመይ ትብላ? ኣምላኽ ናብ ኣምላኽ ይሰግድ ነይሩ ክትብላ ኢኻ? ዋላ ኣምላኽነቱ ኣብዚ ግዜ እዚ ተመንጢልዎ ነይሩ ክትብለኒ ኢኻ ዝሓወይ? ኢማጂን ግበር። ፍጡር ኢኻ ወዲ ሓወይ። ፍጡር ኢኺ፣ ፍጥርቲ ኢኺ ዝሓፍተይ። ክብረት ኣለኪ ወላሂ ልዓዚም። ኣይንደልየልክን ኢና ወላሂ ልዓዚም ገሃነም ክትኣትዊ ዝሓፍተይ። ብፍጹም። ግን እቲ ሓቂ ክትፈልጡ ኢኹም ካብ ዝበለ ኸዓ ፍለጥ እያ እቲ ሓቂ። ቃል ናይ የሱስ ኣይትደርብዮ። ንቀጽል። እንታይ ይብለና ኸዓ? እንታይ ርኢና ኸዓ? እንደገና ኸዓ እንታይ ርኢና? فقام ثم قام من الليل። ኦኬ። ናብ መን ይሰግድ ከም ዝነበረ? وقضى ليله كلها في صلاته لله። ንኣምላኽ ይሰግድ ነይሩ። ንኣምላኹ እንዳሰገደ ለይቲ ኩሉ ኣሕሊፉ። ኣብዚ ሕጂ ሃዋርያት ደቂሶም እዮም ነይሮም። እሱ ጎቦ ከይዱ በይኑ ይሰግድ ነይሩ። ኣብ ካልእ ኸዓ ምዕራፍ እንታይ ይብለካ? ኣብቲ በይኑ ተፈልዩ ይሰግድ ነይሩ፣ ይጸውም ነይሩ ይብለካ። ካልእ ይብለካ፣ እምኑ ደርብዩ፣ ያኒ መርሚ ሓጀር፣ ያኒ ክንድኡ ትኸውን ቦታ ኣብኡ ርሒቁ ይሰግድ ነይሩ ይብለካ። ግን ብዙሕ እዩ። በስ እቲ ሓሳብ ከረዳእካ። من يصلي كيف يكون لله؟ من يصلي لله፣ ንኣምላኽ ዝሰግድ ከመይ ገይሩ ኣምላኽ ይኸውን? ابن الله هل يصلي لله؟ ኣምላኽ ይሰግድ ድዩ? ሕቶ እዩ ከም ሰብ መጠን። ኣበይ ይሰግድ ነይሩ? ስብሓን፣ ብዙሕ ተደጋጊሙ እዩ እቲ ምስጋድ ከዓ። እቲ ምስጋድ ብዙሕ ተደጋጊሙ እዩ። ግን ይሕዋት፣ ኢንሻላህ ጸገም የለን፣ ክንቅጽላ ኢና። فاصل ونرجع عليكم إن شاء الله، لأنه ብዙሕ እቲ ፕሮግራማት ብዙሕ ከዓ ጽበያ ኣለኹ ኢንሻላህ። እንታይ ክንገብራ ኢና ከዓ ኣሕዋት፣ ሓንቲ ነገር ተጥቢቀን ከርእየኩም እየ። ተጥቢቀን ከርእየኩም እየ። ኢንሻላህ قبل ما تروح مشرف، حاخذ اللابتوب إن شاء الله وحوريهم تطبيقا كيف كان يصلي. حتحول إلى هناك، بس إن شاء الله حنراعي كل شيء ولا يهمك. فاصل ونرجع. ድሕር ክሳይ ክንምለሰኩም ኢና ኢንሻላህ። ድሕር ክሳይ ክንምለሰኩም ኢና። ተጸበዩና። السلام عليكم. هو الإسلام، هو الإسلام، هو الإسلام، هو الإسلام. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። هو الإسلام، هو الإسلام، هو الإسلام، هو الإسلام. طيب. السلام عليكم ورحمة الله وبركاته. ተመሊስና ኣለና ኣሕዋትን ኣሓትን። ከምቲ ዝበልኩኹም እንሻላ ሕጂ ከዓ እቲ ምፍፃም ብተግባር ክንሪኣ ኢና። እቲኣ ምስጋድ ከመይ እዩ ይሰግድ ነይሩ የሱስ፣ ከመይ እዩ ይገብር ነይሩ፣ ከመይ እቲ ኣሰጋግዳ ንሕና ንሰግዳ ልክዕ ንዓ ከርእየኩም እየ። እንዳሰገድና ከዓ እቲ ቃላት ኣብ መፅሓፍ ቅዱስ ዘሎ እንዳምፃእኩልኩም ንዕኡ ክንሪኦ ልክዕ ቃል ብቃላ። ግን ይቕሬታ ክብለኩም እየ፣ ኣብ ቲክቶክ ትዕዘቡ ዘለኹም፣ ኣብ ፌስቡክ ከዓ ትዕዘቡ ዘለኹም፣ ጥራይ ብቴሌቪዥን ሰላም ትዕዘቡ ዘለኹም ኢኹም እቲ ክሳይ ከም ዘሎ ክበፅሓኩም፣ ለኣኑ ክወስዳ እቲኣ ቦታ ስለ ዘይትኣኽለኒ ናብ ካልእ ቦታ ክሓልፍ እየ። ነዚኣ ወሲደ እየ። እቲኦም ብቲክቶክ ዘለኹም ክትፅበዩና ኢኹም፣ ወይ ከዓ ብሰላም ቲቪ ኢልኩም ሴርች እንተገይርኩም ብዩትዩብ ወይ ብፌስቡክ ወይ ብኩሉ ነገር ክትሪእዋ ትኽእሉ ኢኩም ማለት እዩ። ንሕጂ ማለት እዩ፣ ዳርጋ ንክንደይ ደቂቅ፣ ን3 4 ደቂቅ ወይ ን5 ደቂቅ እቲኣ ሰላት ከመይ እያ ትፍፀም ከርእዮም እየ። ኣብዚ ስለ ዘይረአ ኣብቲኣ ሩም ክኸይድ እየ። ብመፅሓፍ ቅዱስ እንዳንበብኩ፣ እቲ ፅሑፋት እንዳንበብኩ፣ እቲ ዝፍፀም ነገር ከዓ ከመይ ገይሩ ይሰግድ ነይሩ፣ ንሕና ከመይ ንሰግድ ኣለና፣ ንዓ ከርእዮም ኣብቲኣ ካልኣይቲ ሩም ክኸይድ እየ። እቲኣ ክሳይ ወሲደ እየ። ይቕሬታ ክብለኩም ን3 4 ደቂቅ፣ 5 ደቂቅ እንተኽኢልኩም ብፌስቡክ፣ ኖ፣ ብፌስቡክ ኣሎ፣ ብሰላም ተኣቲኹም ወይ ከዓ ኣብ ቴሌቪዥን ዘለኩም ብፌስቡክ ክትሪእዋ ትኽእሉ ኢኹም ማለት እዩ። حننتقل إن شاء الله إلى الغرفة ونوريهم تطبيقا للصلاة إن شاء الله. ተፀበዩና ሕጂ ምሳይ ኩኑ። ይቕሬታ ብለኩም እቲ ኣብ ቲክቶክን ኣብ ፌስቡክ ዘለኹም ይሕዋት። ሓንሳብ። طيب። እዚ ሕጂ ቴክስታ እዩ። تمام. أتيني برقم، رقم كم كنا يا حبيبي، يا مشرف؟ كنا في رقم كم نحن؟ أوكي، تمام. طيب. ሕጂ እዚ ንክርዳእና እቲ ነገር፣ I hope ከምዚ ገይሩ ንታሕቲ ከውርዳ። تمام. ቀዳማይ ነገር፣ فما وقتم للصلاة؟ وكان، أوكي، ومتى وقت الصلاة تصلون؟ ቀዳማይ ነገር ሕጂ እንታይ ንርኢ ኣለና? ኣብዚኣ ኣብ ወንጌል ክሳይ እንታይ ርኢናያ? ኣብ ወንጌል ማቴዎስ 11:25፣ ومتى وقفتم للصلاة؟ ክትጅምር ከለኻ ሰላት እንታይ ኢኻ ትገብር? ومتى وقفتم። እዚኣ እቲኣ ጠጠው ምባል እያ። እዚኣ ንሰላት ቀዳመይቲ ንሪኣ ዘለና። እዚኣ ኣብ ማቴዎስ 11፣ ارجع لي، ارجع لي። ኣብ ማቴዎስ 11:25፣ ومتى وقفتم تصلون። እዚኣ እቲኣ ቀዳመይቲ እያ፣ ከምዚኣ ንገብራ እያ። تمام؟ أوكي، ومتى وقفتم تصلون። እዚኣ ምስ ገበርና ካልኣይቲ እንታይ ንገብር? ኣብ ክሳይ እንተተመሊስና፣ ኣብ ሉቃስ 22:45፣ وقفتم للصلاة وجاء إلى التلاميذ وقال أحدهما حان الحزن ثم قام من الصلاة። أوكي، ሕጂ ጠጠው ኢሉ ዘሎ፣ ድሓር ከዓ ካብ ምንታይ ተሲኡ? قام من الصلاة። ንኣብነት ምስ ወዳእና፣ ምስ ሰገድና ከዓ قام ካበይ ተሲኡ? ካብ ምስጋድ ተሲኡ። ኣብ ኣበይ ለካ? ኣብ ሉቃስ 22:45። ثم قام من الصلاة። እንታይ ይገብር ነይሩ? ይሰግድ ነይሩ። من الصلاة وجاء إلى التلاميذ وهم نيام። ደቂሶም ነይሮም፣ እቲኦም ሃዋርያት ከዓ መፂእዎም። ከምዚ ክብልኩም እንከለዉ፣ የሱስ ንዓና ክምህር ኢሉ ይሰግድ ኣሎ ክብልኩም እንከለዉ ኣይትእመንዎም። ንኣኑ ኣብ ሰላቱ ተሲኡ ወዲኡ ምስ መፅኦም ደቂሶም እንከለዉ ረኺብዎም ይብለና። ኣበይ ይርእዮም ነይሩ? ኣበይ ይርእይዎ ነይሮም እሶም ደቂሶም እንከለዉ? እዚ ብፍፁም ነገር እዚ ኣይከውን እዩ፣ ስለ ዘየሎ ይብልኹም ዘለዉ። ኣብ وفي متى፣ ኣብ ማቴዎስ 26:39፣ ثم تقدم قليل وخر على وجهه። ኣብ ማቴዎስ 26:39፣ ثم خر، ثم تقدم قليلا፣ ንቅድሚት ቅርብ ሕልፍ ኢሉ ኢማም ከይኑ ማለት እዩ። ቅድሚት ከይኑ ኢማም ከይኑ። وخر على وجهه። እዚኣ خر على وجهه ትብል ዘላ ብግንባሩ ናብ መሬት ተደፊኡ። ከምዚ ኢሉ ዝሰግድ መን እዩ ኣሕዋት? ከምዚ ኢሉ ዝሰግድ ናብ መሬት። ናብ መሬት ድንን ኢሉ ዝሰግድ መን እዩ? ሓንሳብ ከርእየኩም። ከምዚ ተደፊኡ ናብ መሬት ዝሰግድ፣ خر على وجهه፣ ብጅብሃቱስ ናብ መሬት ከምዚ ኢሉ ሰጊዱ። እዚ ኣበይ ኣላትኩም? ልክዕ ሰግዳ ዝነበረ። እዛ ኣበይ ኣላትኩም? እዚኣ ኣብ ማርቆስ፣ ኣብ ማቴዎስ 26:39። ثم خر على وجهه، على وجهه وكان يصلي قائلا يا أبتاه። ብጅብሃቱ ናብ መሬት ሰጊዱ እንከሎ፣ ወኣቦይ፣ ወኣቦይ፣ እዚኣ ጽዋ እዚኣ ክትሓልፈኒ፣ ወኣቦይ በጃኻ፣ ኩሉ ካባኻ እዩ ዝኸውን፣ እሞ ኸዓ ከም ፍቓድካ ክኸውን ኢሉ ይጽሊ ኣሎ ናብ ኣቦኡ፣ እቲ ከይስቀል። እዚ ኸዓ ከም ዘይተሰቀለ መጽሓፍ ቅዱስ ከዓ ዋላ እቲ ክሳይ ይምስክርሉ እንድዩ። ሕልፍ እንታይ ኢና ካብ ድሕሩ እንታይ ይብለና ኣብዚ? ኣብ ማቴዎስ 26 ርኢና ኢና። حينئذ جاء ومعهم يسوع إلى حديقة يقال እንደገና ከዓ وخر على وجهه وكان يصلي። ንኣብነት ዋላ ከዓ ሕጂ ዋላ ክሳይ እንታይ ርኢናዮ? ይሰግድ ከም ዝነበረ جلسوا ثم دعاهم هناك ومضى يصلي هناك ثم تقدم قليلا وكان يصلي። ዋላ ክሳይ ከማን ይሰግድ ከም ዝነበረ ይነግረና። وخر على الأرض جثى على ركبته። እዚ ኸኣ ናብ ሉቃስ 22:41 እንታይ ዲኻ? وجثى على ركبتيه ክሰግድ እንከሎ ከምዚ ሕጂ ናይ ኣትሕያት ክትከውን እንከሎ ማለት እዩ። ከምዚ ኮይኑ ኣትሕያት ክገብር እንከሎ እቲ ጽሑፍ ከምኡ ኢሉ ኣለና። انتقل إلى بعدها رقم كم هي؟ ኦኬ انتقل إلى بعدها خر على وجهه። ሕጂ እንታይ ርኢና ከኣ ምስ ወድአ ከኣ እንታይ ኢልዎም? ኣበይ ለካ ሕጂ ምስ ወድአ ከኣ ንኣብነት خرج بطرس፣ በጥሮስ ከማን ልክዕ ከምኡ ይሰግድ ነይሩ። በጥሮስ እንታይ ይብለና? فخرج بطرس وجميع خارجا وجثى على ركبته يصلي። በጥሮስ ረዲየላሁ ዓንሁ እንታይ ይገብር ነይሩ? ንኩሎም ደገ ኣውፂእዎም እቶም ናይ ወሰን ዝግዝኡ ዝነበሩ ንገዛ ርእሱ ከኣ ይሰግድ ነይሩ በጥሮስ። ልክዕ እቲ ሃዋርያ ከማን ሃዋርያ በጥሮስ ኣብ ሉቃስ 24:36 وبينما التلميذان يتكلمان ظهر يسوع የሱስ ከኣ ምስ መጽኦም ከኣ هو نفسه وهو قال له سلام لكم። ምስ ወዳእካ እንታይ ኢሉ? ሰላሙ ዓለይኩም ኢና ንውድእ፣ ሰላሙ ዓለይኩም ኢና ንውድእ። እዚ እቲ እስልምና ሎ መዓልቲ ንሕና ንፍጽሞ ዘለና፣ ንሕና ንፍጽሞ ዘለና እዚ እዩ። ንመለስ ሕጂ ኣብቲ ኣክሳይ ንመለስ ኢንሻላህ እቲ ክሳይ ከርእየኩም ማለት እዩ። ተማም ኦኬ ንመለስ ሕጂ እዚኣ እቲኣ ምስጋድ እያ ርኢናያ፣ እቲኣ ምስጋድ ርኢናያ። ሶሪ ኦኬ እቲኣ ምስጋድ ዳርጋ ርኢናያ ኢና ኣልሓምዱሊላህ። ሶሪ ተመሊስናኩም ኣለና ኣብ ቲክቶክ ዝነበርኩም ይሕዋት ይቕሬታ። ኩሉ ከንቀሳቕሶ ኣይክእልን እቲ ናይ ቲክቶክ እቲ ናይ ፌስቡክ። ስለዚ ኣብኡ ከለኹ ጥራይ ከይደ ነቲ ክሳይ ከርእዮ ማለት እዩ። طيب ارجع لي فوق ارجع لي بعديها كنا وين؟ ارجع لي. طيب ጽቡቕ ይረአ ኣለኹ ክኸውን ኢንሻላህ በዓል ተስፋዬ ኣብዚ ይረኣየኩም እንተሎ። ተማም ኣይተሓዙለይ ገለ ክሳይ እንተቢሉ እንተኾይኑ ግን ኤኒወይ እዋ ስብሓንላህ ሕጂ እዚ ኩሉ እቲኣ ነገር ርድኢት እያ። ስለዚ ኸ እንታይ ይብሎም ነይሩ ኣብ ናይ ፍልጠት ገለ እንታ ተመሊስና ኸ ኩሉ ነገር ምስ ረኣና ህዋ እንታይ ኢልዎም? ስብሓንላህ ካብ ነፍሰይ ማንም ክገብር ኣይክእልን እየ ይብል ነይሩ። እዚ እቲ ንሕና ንኣምነሉ ማለት እዩ። وبينما لا أقدر أن أفعل من نفسي شيئا كما أسمع دين ከምቲ ኣምላኽ ዝበሎ ነገር ይገብር ነይሩ። ልክዕ ኣምላኽ እንታይ ከም ዝኣዘዞ ይፈልጥ እዩ። እንታይ ይገብር ከም ዝነበረ ከዓ ካብ ኣምላኽ ትእዛዝ ስለ ዝተዋሃበ። ኦኬ ሰብ ምዃኑ ከዓ ይርድእ ነይሩ፣ ኩሉ ነገር ይፈልጦ። ኦኬ ኣምላኽ ከዓ ትገብሮ ዝገርመኩም ኣብ ማርቆስ ኣብ ማቴዎስ 24:36 እንታይ ኢሉ? وأما ذلك اليوم ብዛዕባ እቲኣ መዓልቲ ከነ ወይተ ሰዓት لا يعرف بهما أحد إلا الآب في السماء እቲ ኣቦ ኣብ ሰማይ ዘሎ እምበር ማንም ዝፈልጠላ የለን ብዛዕባ እታ ሰዓት ከነ ወይ እታ መዓልቲ ብጀካ ኣቦ እንዳ ከዓ ይምህሮም ነይሩ። እዚ ኩሉ እንዳረኣና መን እዩ ዝጠፍእ ዘሎ? وسأله أحد من ኦኬ እንደገና ከዓ እንታይ ይምህር ነይሩ የሱስ ሰላምታ ይብፅሖ? ብምንታይ ይምህር ነይሩ? ምስ ሓተትዎ ልክዕ እዚ ነገር እዚ ምስ ረኣና ሕጂ ንኣብነት أنا لا أقدر كما أكد المسيح بشريته እሱ ሰብ ምዃኑ ሓንቲ ከም ዘይክእል ኣረዲኡና ኣሎ። ኣብዚ من تلقاء نفسه ካብ ነፍሱ ዝኾነ ነገር ከም ዘይገብር ኣረዲኡና ኣሎ። መዓልቲ ትንሳኤኻ መዓስ ምዃነ ከም ዘይፈልጣ ብፍጹም ከም ዘይፈልጣ ኣሎ። ሓደ ኣቦ ከዓ ነጊሩና ኣሎ ንሪኦ ኣለና ኣብ ወንጌል 5:30። እንደገና ከዓ ኣብ ማቴዎስ 24:36 ብዛዕባ ግዜ ከም ዘይፈልጥ ምስ ሓተትዎ ከ እንታይ ኢሉ እስከ ንኣብነት وسأله واحد من الهنان እንታይ ኢሉ መሊሱ? ንኣብነት እዚ ሕጊ እዚ እንታይ ይኣምን ነይሩ እሱ የሱስ? ሓደ ካብቲኦም ክሳይ ሓቲትዎ وسأله واحد من الوجهاء ሓደ ካብቲኦም ምሁራት ሓቲትዎ أيها المعلم الصالح ኣንታ ሄር እግዚኣብሄር ኢሉ ሓቲትዎ። ሰብኣይ እግዚኣብሄር ቃል ናይ ኣምላኽ ዘወሃብ እዩ። እንታይ ኢሉ ሓቲትዎ? أيها المعلم الصالح لماذا أعمل الحياة الأبدية እግዚኣብሄር እንታይ ክገብር እሞ ናይ ዘለኣለም ህይወት ክወርስ ኢልዎ። ስለ ዝተጋገየ እንታይ ኢልዎ? እወ ጽቡቕ ኣለኻ እግዚኣብሄር ስለ ዝበልካ ንስኻ ናይ ዘለኣለም ህይወት ክትወርስ ዲኻ ኢልዎ። ቃል ብቃሉ እቲ መጽሓፍ ቅድመና ኣሎ ኣሕዋት። እንታይ ኢልዎ? ኖ أيها المعلم الصالح ماذا أعمل لأرث الحياة الأبدية؟ فأجاب يسوع የሱስ ከምዚ ኢሉ መለሰ لماذا تدعونني صالحا ብትግርኛ እንታይ ሪኢኻያ? ሄር እያ እግዚኣብሄር እያ ትበሃል። ወላ ብኣምሓርኛ እንተተመሊስካ እግዚኣብሄር እያ ትበሃል። ስለምንታይ? ግእዝ ይሕሎ ስለ ዝነበረ እቲ ነገር ትረዲኻኒ? እቲ ናይ ግእዝ ስለ ዝተሓለወ እሳ ከማን ዘላያ መፅያ ዋላ ካልእ ብዙሕ ጌታ እንተሎ እሱ እንታይ ኢሉ? ስለምንታይ ንዓይ እግዚኣብሄር ትብለኒ? ስለምንታይ ንዓይ ኣምላኽ ትብለኒ? ብጀካ እቲ ሓደ ኣምላኽ እሱ ካልእ የለን ኢሉ ከምዚ ገይሩ ይምልስ ነይሩ። ስለምንታይ? ኣነ ስላሴ ናይ ሰለስተ ኢሉ፣ ኣነ ኣካል ናይ ኣምላኽ ኢሉ ቅኑዕ ይምህሮም ነይሩ። ስለ ዝኾነ እቲ ትምህርቲ እሱ ዝምህሮ ዝነበረ እዚ ስለ ዝኾነ وإذا نظرنا إلى أهل الأرض لم نجد منهم من يؤمن بهذه الصفات። ኣብ ኩሉ ዓለም እንታ ኸይድካ ካብ ህንዱስ ጀሚርካ ካብ ገለ ካብ ገለ ካብ ገለ በዚ ንትምህርቲ እዚ ዝኣምን ብፍጹም የለን ብጀካ ኣስላም። ብጀካ ኣስላም ኣምላኽ ሓደ እዩ እግዚኣብሄር ዝበሃል፣ ነቢ ኸዓ የሱስ ከዓ ልኡኽ እዩ። እዚ ትምህርቲ መፅሓፍካ ዘሎ ንሕና ንኣምነሉ ኣለና። እቲ ክዳን ፅቡቕ ዝተዋሃብካዮ መንጢልካዮ እንታይ ኮንካ ዝሓወይ ኣይተጠቀምካሉን። ንሕና ከዓ ንክደኖ ኣለና። ልክዕ ከም መፅሓፍ ቅዱስ ዝበላ መንግስቲ ኣቦ ከባኩም ክትውሰድ እያ፣ ነቲኦም ደፍርይዋ ህዝቢ ክትወሃብ እያ ኢሉ። ደፍርይዋ ህዝቢ መን እዮም? ሎመዓልቲ ንሕና ኢና። መን እዩ ናይ ድንግል ማርያም ክብሪ ይሕሉ ዘሎ? ንሕና ኢና። መን እዩ እቲ ሕጊታት ናይ ኣምላኽ ይሕሉ ዘሎ? ንሕና ኢና። ኣብ ውሽጢ ውሽጢ ሃገርና ባርና መሓመድ ኢልካ ተምፅኣለይ ክብሪ ናይ ኣምላኽ ይሕሎ ስለ ዘሎ እምበር ኩላትና ሓደ ድዩ ዝበፅሓና ኩሉ ነገራት። ፃድቅ ኣሎ ዘይፃድቅ ኣሎ ሓጢኣተኛ ኣሎ ገለ ኣሎ፣ ግን እቲ ሕጊ ናይ ኣምላኽ ክሕሎ ኣለዎ ብፍፁም። ባር እንዳ ኢብራሂም ኢልካ ተምጽኣለይ? መን እዩ ዝኽልክሎ? እቲ ሕጊ ናይ ኣምላኽ፣ መንግስቲ ኣምላኽ ካባኹም ክትወሃብ እያ፣ ነቲኦም ዘፍርይዋ ዝሕልውዋ ከኣ ክትወሃብ እያ ስለ ዝበለ ኣብ መጽሓፍ ቅዱስ ሰፊሩልካ ስለ ዘሎ ዝሓወይ። ስለምንታይ መንግስቲ ኣምላኽ ካብኦም ተዋሂበ፣ ካብቲኦም ኣይሁድ ዝተሰሓበት? ናብ ኣምላኽ ትዕቢት ስለ ዝገበሩ፣ ሕጊ ኣምላኽ ስለ ዘይሓለኻ፣ ምስ ኣምላኽ ስላሴታት ወዲ ገለ ወዲ ገለ ስለ ዝተኣሳሰርካዮ ካብ ሕጊ ኣምላኽ ስሒትካ ኣለኻ። ንቐጽል። ስብሓንላህ። እዚ ነገር እዚ ሎማዓንቲ ዝኣምነሉ ዘሎ መስልም ጥራይ እዮም። በዚ እቲ ምልክት እዚ ሓደ ኣምላኽ ስለምንታይ ሄር ትብሉኒ? ስለምንታይ ኣምላኽ ትብሉኒ? ኣምላኽ ዝበሃል የለን ብጀካ እቲ ሓደ ፈጣሪ ኢሉ የሱስ ሰላምታ ይብጽሖ ከምዚ ኢሉ ይምህር ነይሩ። እዚ ትምህርቲ እዚ ኣብ ኣለካ ዶ? የሱስ ዘይበሎ ትብል ኣለኻ። ስለዚ ኸኣ ክትፍረድ ኢኻ ብመንገዲ ናይ ኣምላኽ ብነቢ የሱስ ኮይኑ ክፈርደካ እዩ። ኣበይ ክፈርደካ እዩ? ኣብ ማቴዎስ 7:21 ካብኡ ጀሚርካ ስጋብ 23። በታ መዓልቲ እቲኣ ብዙሓት ጎይታይ ጎይታይ፣ መን እዩ ጎይታ ዝብሎ ዘሎ? እስኻ እምበር ዝሓወይ። ብስምካ ኣይተነባእናን ዲና? ብስምካ ሸዋጢን ኣየውጻእናን ዲና? ብስምካ እሞ ብዙሕ ተኣምራት ኣይገበርናን ዲና? ኢሎም ክሓትዎ እዮም። እንታይ ኢሉ ይምልሰሎም? ኪዱ ኣንቱም ገበርቲ ዓመፅ፣ መን ዶ ኣነ ኣምላኽ እየ ኢልኩም ኢሉ ከምዚ ክምልሰሎም እዩ። ኣምላኽ ኣምላኽ ይብሎ፣ ጎይታ ጎይታ ይብልዎ ስለ ዘለዉ ዝሓወይ፣ ጎይታ ጎይታ ይብልዎ ስለ ዘለዉ። መን እዩ ጎይታ ዝብሎ? ኣስላም ድዮም? ብፍጹም። መን እዮም? ኣይሁድ እዮም? ኣይሁድ ደኣ ወላ ነቢ ምዃኑ ወላ መጺኡ ወላ ኣይመጸን ኢሎም ኣይኣምኑሉን እዮም። እዚ እስኻ ትብሎ ዘለኻ ይምስከረልካ ኣሎ ዝሓወይ። ንቀጽል። ኦኬ፣ ከማ ኣከደ ኣነሁ ረሱል፣ እሱ ባዕሉ ነጊሩ ሓደ ረሱል ምዃኑ፣ ንሕና ከኣ ልክዕ ረሱል ካብቲኦም ሓሙሽተ ምሩጻት ነቢ ኢና ኢና ንኣምነሉ። ላ የዕለም ኣልገይብ፣ መዓስ ምዃና ሰዓት መዓስ ከም ትውዳእ ኣይፈልጥን እዩ። እወ፣ ኣስላም ከምኡ እዮም ዝኣምንሉ። ስብሓንላህ። ወማ ኩንተ ኢላ ብድዓን ምን ሩሱል። እወ። ወየስአሉነከ ዓን ሳዓ ቁል ዕልሙሃ ዕንደ ረቢ ፊል ክታብ። ብዛዕባ እታ ሰዓት ክሓቱኻ እዮም፣ ፍልጠታ ግን ኣብ ረቢ እዩ ዘሎ። ስብሓንላህ። ላ የዕለሙ ልገይብ ኢላ ላህ። ብጀካ ሓደ ኣምላኽ እቲ ቀይብ፣ እቲ ዝመጽእ ነገር፣ ዝሓልፍ ነገር፣ እቲ ናይ የውመል ቅያመ ዝፈልጦ የለን። ነቲኣ ሰበይቲ ይነግራ ነይሩ፣ እቲኣ ሰበይቲ እቲኣ ካብቲኦም፣ ካብዚ ዔላ እዚ ክስታይ ሰትዩ፣ ናይ ዔላ ናይ ሰለሙን እያ፣ ማይ ገለ ትብሎ ዝነበረት ኣብ ወንጌል ዮሃንስ 4 ካብ 20 ገለታት ጀሚርካ ኣብኡ እንተሪኢኻዮ፣ ንዓቲ ማይ፣ እዚ ማይ ገለ ትብሎ ዝነበረት፣ ብዛዕባ ሓሙሽተ ተመርዕያ ከም ዝነበራ ተኣምራት ነጊርዎ። እዎ፣ እዚ እቲ ናይ ኣምላኽ ዝሃቦ፣ ጸጋ ኣምላኽ ዝሃቦ እምበር፣ ሰዓት መዓስ ምዃና የውመል ቅያመ ከም ዘይፈልጥ እሱ ባዕሉ የመስክር ኣሎ። ተረዲኹም? ይምስክር ኣሎ ባዕሉ። ኦኬ፣ እንደገና ኸኣ፣ ስብሓንላህ፣ ወቀድ በየነ ዒሳ ዓለይሂ ሰላም ኣሀምየት ኣልኣዕማል ሳሊሓ። እንታይ እዩ ዘድሕነካ ኸኣ ኢሉ ነጊሩ የሱስ። እንታይ ኢልዎ? መድሓኒ እንታይ እዩ የሱስ ባዕሉ ዘምህረና ዝነበረ ይሕዋት? ክንጸግዶ ይብላን። ኣነ ካብ ናይ ጳውሎስን ናይ የሱስን ተመሪጾም ናይ የሱስ እምበር ይብሎም ዋላ ክርስትያን ይኹን። ኦፍ ኮርስ። ግን መድሓኒ እንታይ ኢሉ ይነግር ነይሩ? ኣዩሃ ልመዓልም ሳሊሕ፣ ኣንታ ክቡር መምህር ሄር፣ እንታይ ክገብር ኣለኒ ኢሉ ምስ ነገሮ፣ ኖ፣ ኖ፣ እዚ እዩ ዘድሕነካ፣ እዚ እዩ ዘድሕነካ ይብሎ ነይሩ? ኖ፣ ኖ፣ ክንሪኦ እስኪ። ወቀድ በየነ የሱዕ ኣልመሲሕ ዓለይሂ ሰላም ኣልኣዕማል ነጃት ተኩን ብልኢማን ወልዓመል፣ ብልብኻ ኣሚንካ ብሓደ ኣምላኽ ሰና ምግባር ከኣ ጽቡቅ ጌርካ። ንሓደ ኣምላኽ እታ መእተዊ ግን ብሓደ ኣምላኽ ኣሚንካ፣ ብልብኻ ኣሚንካ ብጽቡቅ መልክዓ ገነት ክትኣቱ ኢኻ። እዚ ኩሉ ብሓንሳብ ትኣቱ። የሱስ ከምኡ ኢሉ ይምህር ነይሩ። ጳውሎስ ብድሕሩ መጺኡ እቲ ሕጊ፣ ኩሉ እዚ ሕጊታት ኣፍሪሱ፣ የሱስ እንተ ኣሚንካ በቃ ከም ዝሞተ ምንታኻ ኢሉ ገለ ኢሉ ምሂሩ። ግን ኩሉ ብሓንሳብ ንርኣዮ። ፈዕንደማ ሰኣለ ረጁል ዒሳ፣ ንየሱስ ምስ ሓተቶ እቲ ሰብኣይ እንታይ ኢሉ ሓቲትዎ? ኣንታ መምህረይ፣ እንታይ ክገብር ኣለኒ ናይ ዘለኣለም ህይወት ክወርስ ኢልዎ ምስ ሓተቶ ኣብ ማቴዎስ 17፣ 19፣ 17 ትሪእዋ ኢኹም። ኣብ ማሪቆስ፣ ሶሪ፣ ኣብ ማሪቆስ ሓቲትዎ ነይሩ፣ ዓንቶ ኣምፅኣልኩም ነይረ። ኣብ ማሪቆስ፣ اللهم حضر قلوبنا، ارجع لي في، طيب، ኦኬ፣ ማሪቆስ፣ ኦኬ። ኣብ ማሪቆስ 18፣ ካብ 18 ስጋብ 19 ኣብኡታት ረኣይዋ፣ ኣብኡ ኣላ እያ፣ ኦፍ ኮርስ፣ ሹር እየ፣ ኣብኡ ኣላ። ምስ ሓተቶ እንታይ ክገብር ኣለኒ ገነት ክኣቱ ኢሉ ምስ ሓተቶ፣ እወ፣ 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 ኣብ ማሪቆስ፣ ኣብ ሉቃስ 18፣ ካብ 18 ስጋብ 19፣ ናብኡ ኣላትኩም። እንታይ ኢልዎ? እንታይ ክገብር ኣለኒ ገነት ክኣቱ ኢሉ ምስ ሓተቶ፣ እወ፣ መንፈስ ቅዱስ ወይ ኣነ ምሳኻ መንታኻ ክመውት እየ፣ በዚ እንተ ኣሚንካ ኢኻ ገነት ትኣቱ እንታይ ኢልዎ? ረኣይዎ። ግን እንታይ ኢልዎ? ገነት ክኣቱ እንተ ኸይነ፣ ኣዕመል ኣልኣዕማል ሳሊሓ፣ እንታይ ይገብር ኣለኒ ኢልዎ? መሊሱ ኣብዚ ላትነዋ። ወሰኣለሁ ኣሓደ ልውጀሃ፣ ኣዩሃ ልመዓልም ሳሊሕ፣ ማዛ ኣዕመል ሊኣሪሰ ልሓያተ ልኣበድያ? ንዘለኣለም ህይወት ክወርስ እንታይ ይገብር ኣለኒ ጎይታይ ኣምላኽ ሄር ኢሉ ሓቲትዎ። ፈኣጃበ የሱዕ፣ የሱስ ከምዚ ኢሉ መሊሱሉ፣ ስለምንታይ ንዓይ፣ ሊማዛ ትድዑኒ ሳሊሓን? ንዓይ ስለምንታይ ሲ እግዚኣብሄር ትብለኒ? ስለምንታይ ንዓይ ሄር ትብለኒ? ላ ኣሓድ ሳሊሕ ኢላ ላህ፣ ብጀካ ሓደ ኣላህ ስብሓን ወተዓላ ሄር ዝበሃል የለን። እሱ ኸዓ ኣላህ እዩ፣ ኣምላኽ እዩ። እቲ ሓደ ኢልዎ። ከምዚ ኢሉ ይምህሮ ነይሩ። እዚ ንሕና መን ይኣምነሉ? ንሕና ሙስሊም ንኣምነሉ። እሞ ክትድሕን እንታይ ክትገብር ኣለካ ኢሉ ክንምልሰሉ ኢና ክሓቶ እንከሎ። ኣብዚ ሕቶ ሕጂ እንተ ሓቲትዎ ማቴዎስ 17 ኸዓ እንታይ፣ 19፣ 17 እንታይ ዲኻ ኸዓ? ኣዩሃ ልመዓልም ሳሊሕ፣ እንታይ ይገብር ኣለኒ ናይ ዘለኣለም ህይወት ክወርስ ምስ በሎ፣ ለም የቁል ለሁ ዒሳ ኣይ ሸይ ምን ልኢማን። ንእምነት ክትኣምን እንተ ኾይንካ፣ እዚ ክትገብር ኣለካ፣ እዚ ክትገብር ኣለካ፣ ስላሴ፣ ወዲ ገለ፣ ወዲ ገለ ኣይበሎን። ንጽርቲ እያ እቲኣ ዝበሎ። እንታይ ኢሉ መሊስሉ? ኢዛ ኣረድተ ኣን ተድኹለ ልሓያተ ልኣበድያ፣ ፈዕመል ልወሳያ። ኣብ ወንጌል ማቴዎስ 19፣ ወንጌል ማቴዎስ 19፣ 19፣ 17። ኢዛ ኣረድተ ንዘለኣለም ህይወት ክትኣቱ እንተ ደሊኻ እንታይ ኢልዎ? فاعمل بالوصايا በቲ ክብሪ بعديه عندنا شيء، حبيبي مشرف. أوكي، انتقل لي كده. طيب، أوكي، نعم. لا، أوكي. طيب، ارجع لي في القبل، ارجع في رقم 5. ماشي. ኣብ ማቴዎስ ኣለኩም ደሓን ወላ ኣብዚ ሚሲን ገይረያ እንተ ኸይነ? እወ። ኣብ ማቴዎስ ኣለኩም እንታይ ክገብር ኣለኒ ገነት ክኣቱ ኢሉ ምስ ሓተቶ እንታይ ኢሉ መሊሱሎ? ማቴዎስ 19:17 إذا أردت ንዘለኣለም ህይወት ክትኣቱ እንተ ኸይንካ በቲ ትእዛዛት ግበር። እቲ ትእዛዛት ከ እንታይ እዩ? وقد أكد الحواري أهمية العمل الصالح። ነዚ ሓደ ካብቶም ሃዋርያት ከዓ ኣረጋጊጹሉ እቲ ግዳሴ ናይቲ ትእዛዛት፣ ነቲ ትእዛዛት ሓሉ ኢልዎ እምበር ኣነ ምእንታኻ ክመውት እየ፣ ኣነ ክሳቐ እየ፣ ኣነ ከምዚ ክኸውን እየ ኣይበሎን። እዚ ከዓ ማቴዎስ 19:17 ብለኩም ናይ ግድን በቲ ትእዛዛት ክትሕሉ ኣለካ። እቲ ትእዛዛት ከዓ እንታይ ምዃኑ ክንሪኦ ኢና። ኦኬ፣ ኦኬ። ማቴዎስ 5:20 እንተ ርኢና انتقل لي الآن، انتقل لي رقم 6። ማቴዎስ 5:20 ርኢና እንታይ ይብሎ? ኦኬ። أقول لكم ኣነ ክብለኩም እየ إن كانت تقواكم لا تفوق تقوى المعلمين ናይ እዚኦም ፈሪሳውያን ወይ እዚ ናይ ሕግታት ዝምህሩ ዝነበሩ ናቶም ዘይተሓልፍ እንተ ኾይነ እቲ እምነት ናትኩም ወይ እቲ ክሳይ ናትኩም። ሓድር ሓድር እንሻላ እንዳወዳእና ኢና። كم الوقت؟ خلينا نشوف الفيسبوك. 6 دقائق باقي. أوكي، تمام. أقول لكم እቲ ወይ ፈሪሳውያን لا تدخلوا እምነትኩም ነዚኦም ናይቲኦም ፈሪሳውያን ወይ እቲኦም መሃርቲ ካብኦም ዝሓልፍ ካብኦም ዝለዓል ካብኦም ላዕሊ እንተዘይኮነ መንግስቲ ኣቦ መንግስቲ ሰማይ ኣይትኣትዉን ኢኹም። لن تدخلوا ملكوت السماوات ይብሎም ኣሎ። እንታይ እዩ እዚ እምነት ከ? እዚ እምነት እዚ إنهم سبحان الله እዚኦም ብዛዕባኦም ዝነግሮም ዘሎ እዚኦም ኣስላማት إنهم مسلمون الذين يؤمنون كما قال المسيح أهمية العمل الصالح በዚ ትእዛዛት ወበዚ ግብራ ሰናይ ግብሪ ትገብሮ ብኡ ዝኣምኑ መዓልቲ ንሪኦም ዘለና ኣስላም እዮም። أولئك الذين يتعبدون سبحان الله በቲ ሓደ ኣምላኽ ዝኣምኑ ግን ሎም መዓልቲ እቲ ኣሕዋትና ክርስትያን ስብሓን እንታይ ገይሮም العمل الصالح على خلاف أولئك الذين እቲ ክርስትያን ግን ሎም መዓልቲ በቲ ናይ ጳውሎስ እዮም ዝኸዱ ዘለዉ الذي حرف دين المسيح ሃይማኖት ናይ የሱስ ዝቀየሩ ቅድሚ ሕጂ ከዓ ጌርናሉ ኢና። ቅድሚ ዓመት ተዘይኮነ ጌርናሉ ኢና። ሪኢኹሞ ትኾኑ ኢኹም። ኦኬ፣ ከም ዝቀየሮ እቲ ሕግናታት ናይ የሱስ ሃይማኖት ናይ የሱስ ከም ዝቀየሮ ከም ረምዝ ከም ኤግዛምፕል ሒዞሞ ኣለዉ እምበር ንጳውሎስ ብፍጹም እቲ ትምህርቲ ይምህሮ የለን። زعم أن الخلاص تكون بالإيمان فقط ብእምነት ጥራይ እያ እቲያ ምድሓን ኢሉ ጳውሎስ ዝበሎ። እዋ እሞ የሱስ ዝብለና ዘሎ ብሓደ ኣምላኽ እንተ ኣሚንካ በቲ ትእዛዛት ተሓሊኻ ክትድሕን ኢኻ ዝብሎ ዘሎ ኸ ነቲኦም ሃዋርያት ንካልኦት ኣይኮኑ ነቲኦም ሃዋርያት ጳውሎስ ብድሕነት በስ ብቲ የሱስ ተኣሚንካ ኢልዎ። ኣበሎ እዚ ኣብ ሮሜ ትሪእዎ ኣለኹም። فإذا شهدت بلسانك ብመልሓስካ እንተመስኪርካ أن يسوع رب የሱስ ጎይታ ምዃኑ ጎይታ ከዓ ናይ ክብሪ እዩ እምበር ኣምላኽ ይርዳእኩም ወይ ገለ ብዙሓት ጎይታ ተባሂሉ ኣሎ በዚ ክትረጋገፅዎ ማለት እዩ። وآمنت أن يسوع رب وآمنت بقلبك أن الله أقامه ነዚ ጎይታ ከዓ ኣምላኽ ኣላህ ስብሓን ወተዓላ ኣተሲእዎ ስብሓንላህ ኣተሲእዎ بين الأموات ካብ ምዉታት نلت الخلاص ድሒንካ ኢኻ ኢልዎ። ጳውሎስ ኢልዎ እዚ ነገር እዚ ግን ምስቲ ክሳይ ይጋጮ ኣሎ ምስቲ ጳውሎስ የሱስ ዝምህሮ ዝነበረ ምስቲ የሱስ ዝምህሮ ዘሎ ኣብ ማቴዎስ 19:17 ብፍጹም ኣይራኸብን እዩ። ብፍጹም በቲ ትእዛዝ ክትኣምን ኣለካ ክትድሕን መንግስቲ ኣቦ ክትወርስ ይብሎ ኣሎ። ግን ጳውሎስ ዝብሎ ዘሎ ሕጊታት ናቱ ሕጊታት ናቱ። ንቀጽል። ፈትሹ እንታይ ኢልና ከዓ ከምዚ ኢሉ እንከሎ ድሓር ከዓ ኣብ ሮሜ 19 እንተ ሪኢኹማ 9 فإذا شهدت بلسانك ብመልሓስካ እንተ ኣሚንካ وأن يسوع أقامه من الأموات نلت ኢልዎ ድሒንካ ኣለኻ ኢልዎ። ኣብ ገላትያ 2 ካብ 16 ስጋብ 20 ክሳብ ኣምፂአልኩም ኣለኹ ኣብሉ ድሓን ክትርእይዎ ኢኹም። أقول لكم إن كنتم تقولون لا تقوى ኦኬ ኣብዚ ولكننا نعرف أن الله لا يبرر الإنسان لأنه يعمل بأحكام الشريعة በዚ ሕጊታት እንተ ጌርካ ኣምላኽ ኣይድሕነካን ይብል ኣሎ። ይፀድገሎ እቲ ሕጊታት ናይ ኣምላኽ። እሞ እቲ ትእዛዛት ኣብኡ እንድዩ ዘሎ የሱስ ዝወሰዶ የሱስ ዝምህረሉ ዘሎ በዚ ሕጊ ናይ ተውራት ብፍጹም ተውራት ከም ዘይተኣምነሉ ይገብረካ ኣሎ ጳውሎስ። ኣበይ ኣሎ? ኣብ ገላትያ 2። እዚ ካብቲ መልእኽትታት ናቱ እዩ፣ ካብቲ መልእኽትታት ናይ ጳውሎስ። ገላትያ 2 ካብ 16 ስጋብ 21። ولكننا نعرف أن الله لا يبرر الإنسان لأنه يعمل بأحكام الشريعة በቲ ሕጊታት ናይ ሙሴ ዝተዋሃብካዮ ስብሓን 10 ትእዛዛት ኣይትዘሙ፣ ኣይትስረቅ፣ ወለድካ ኣኽብር፣ ሓደ ኣምላኽ እስራኤል ፍለጥ፣ እግዚኣብሔር ኣምላኽ ሓደ እዩ ዝብሎ ዝነበረ ነዚ እዩ ከምዚ ደምሲስዎ ዘሎ። ስለዚ ካብ ሃይማኖት ናይ የሱስ ጠፊእካ ሃይማኖት ናይ ጳውሎስ ትክተል ዘለኻ ንብለካ ዘለና። بل إنه يؤمن بيسوع المسيح ብየሱስ ጥራይ ክትኣምን ኣለካ ይብለካ ኣሎ። ولو كان الإنسان يتبرر بالشريعة እቲ ሰብ ከዓ ብሕጊ ይድሕን ነይሩ እንተትኸውን لكان موت المسيح عبثا ሞት ናይ የሱስ ኣይመገደሰን ነይሩ ኢሉ ባዕሉ ደእተዎ እምበር ባዕሉ ደእተዎ ባዕሉ ደእተዎ። እሞ ኣነ ከዓ ኣብ ማቴዎስ 5:17 እንታይ ኢሉ የሱስ? ስብሓንላህ ሕጉ ኸነ ወይ ነቢያት ንዑ ክፍጽሞ እየ መፅአ እምበር ክስዕሮ ኣይኮንኩን ዝመፃእኹ ይብል። طيب نختم إن شاء الله آخر لحظة. እየ ኣብ ግብሪ ሃዋርያት ምዕራፍ 10 ፍቕዲ 28 ከዓ ሕጊ ሙሴ ንዑ ዝነፀገ ወይ ንዑ ክሳይ ደጋጨ ወይ ንዑ ቅድሚ ክልተ ምስክር ይተሓረድ ይቀተል ተባሂሉ ኣሎ። ሕጊ ናይ ሙሴ ከዓ እዚ ከምዚ ገይርዎ ኣሎ። እቲ ነገር ብዙሕ እዩ ኣሕዋት፣ እንሻላ ዝመፅእ ሰሙን ከዓ ሰርፕራይዝ ክትከውን እያ። ብዝተፈላለየ መንገዲ ሒዝና፣ ብዝተፈላለየ ኣርእስቲ ሒዝና ክንቀርብ ኢና እንሻላ። ስጋብ ሽዑ ተከተሉና ኢኹም እንሻላ። ብሰላም ክትከኑ ተመርመሩ ዘሕዋተይ፣ ሕሰቡ ኣሕዋተይ። ትም ኢልካ ምድቃስ ኣይኮነን። ስቓይ ኣበይ ተውርድ ነፍስኻ? ኩሉ እቲ ሃይማኖታት ፍለጥ፣ ዝኾነ ቋንቋ ፍለጥ፣ ዝኾነ መፅሓፍ ኣንብብ፣ ፍለጥ፣ ፍለጥ፣ ኩሉ ነገራት ክትፈልጥ ኣለካ። እዚ ክብል እየ ዝደለ። ወደሓንኩም እንሻላ። ክሳብ ሰሙን ዝመፅእ ሰሙን ንራኸብ። ቀፃሊ ብናይ ኤርትራ ኣቆፃፅራ ሰዓት 4 ኩሉ ዓርቢ፣ ኩሉ ዓርቢ ኢና ንራኸብ። እዚ ትንሳኤ በዚ ጌርና ክንውድእ ኢና። ስጋብ ዝራኸብ ግዜ እንሻላ ወሰላም ክትኮኑ ካብ ውሽጢ ልበይ ይምነ። ወሰላሙ ዓለይኩም ወረሕመቱላሂ ወበረካቱ። ودربي كامل الإشراق هو الإسلام علمني ورباني على الأخلاق، حياتي كلها قيم. ودربي كامل الإشراق هو الإسلام، هو الإسلام، هو الإسلام، هو الإسلام، هو الإسلام.